እዚ ክብሪ ምርኣይ ኣዝዩ ኣገዳሲ ኣብ ህይወት። ልወጥ ኢኻ፣ ካልእ ሰብ ኢኻ። እዚ ነቢ ኢሳያስ ኣብቲ ዝለዓለን ኣብቲ ዝበረኸን ኣብቲ ዕዙዝን ስፍራ እግዚኣብሔር ከም ዝረኣየ እዩ ዝዛረብ ዘሎ። ክብሪ እግዚኣብሔር ምርኣይ ኣብ ህይወትና ኩሉ ግዜ ህልውኑ ኩሉ ግዜ ክንለማመዶ የድልየና እዩ። እቶም ኣቦታትና ኩሎም፣ ሙሴ ኣብ በረኻ እዩ ሓይልኻ ክብርኻ ኣርእየኒ ዝብል። ኣብቲ በረኻስ ክብርኻ ናፍቕ ኣለኹ። ሙሴ፣ ዳዊት እውን ብተመሳሳሊ ኣብቲ 27 ንእግዚኣብሔር ሓንቲ ነገር ለሚነዮ፣ ሓንቲ ነገር ለሚነዮ ይብል። ውቃቤ እግዚኣብሔር ንምርኣይ። ኣሜን። ክብሪ ናይ ኣምላኽ ንምርኣይ፣ ጽባቐ ናይ ኣምላኽ ንምርኣይ፣ ሙሉእ ዕድመይ ከዓ ንምምርማሩ፣ ኣብኡ ንምንባሩ እደልየ ኣለኹ ኣብቲ ቤቱ ምንባር እናበለ ይዛረብ። ስለዚ ሎም መዓልቲ እንሪኦ እቲ ብእግዚኣብሔር ዝኸውን ድሕሪ ክብሪ ምርኣይካ ዝመጽእ ኣብ ህይወትካ ነገራት ክንርኢ ኢና። ምኽፋት ዓይንቲ ኣዝዩ ኣገዳሲ እዩ። ሃዋርያዊ ጸሎት ኣብ ኤፌሶን ክንርኢ ከለና ኣዒንቲ ልብኹም በሪሁ እዩ ዝብል። ኣሜን። ኣዒንቲ ክበርህ ከሎ እቲ እግዚኣብሔር ዝገለጾ እቲ ኣብ ሰማያዊ ዓለም ይኹን ዝተጋህደ ነገራት ክንርኢ እንተ ደኣ ኮይና መብርህ ኣዒንትና ይደሊ። ኣዒንትና እንድሕር ደኣ ዘይተኸፊቱ እቲ ዝኸውን ዘሎ እውን ምርኣይ ኣይከኣለናን እዩ። ብዙሕ መጽሓፍ ቅዱስ ርኢና ኣለና። ሓቀይ ሓለዋ እግዚኣብሔር እንዳሃለዎም ከሎስ እቲ ጉዙእ ናይ ኤልሳእ ክጭነቕ ከሎ ዶ ተራእዩ? ኤልሳእ ግና ዕሩፍ ነይሩ። ሓቀይ ኣዒንቲ ዝጎበዝ ክፈት ኢሉ ምስ ተኸፈተ ኣዒንቱ እንታይ ርእዩ? ናይ ሓዊ ሰረገላ ኣፍራስ ይሕልውዎ ከም ዘለዉ ርእዩ። እቶም ንዕኡ ክወቕዑ ዝመፁ ሰረገላ ጥራሕ እዮም። እቲ ንዕኡ ዝሕሉ ዘሎ ግን ናይ ሓዊ ሰረገላ ኣፍራስ። ኣሜን። ተረዲእና ዘሎ? ሰረገላ ጥራሕ እዮም። እቲ ናቱ ሓለዋ ግን ናይ እግዚኣብሔር ሰረገላ ግን ብሓዊ ከዓ ዝኾነ ዝያዳ ክጠሓስ ዘይኽእል ነገር እዩ። ስለዚ ኤልሳእ ቀሲኑ ዝነበረ፣ ኤልሳእ ቀሲኑ ዝነበረ ኣዒንቱ ስለ ዝተኸፈተ እዩ። ስለዚ ምብራህ ኣዒንቲ ኣብ ህይወትና ኣዝዩ ኣገዳሲ እዩ። ጎይታ ኣዒንተይ ኣብርሃዮ እስኪ በሉ። ኣሜን። ኣብ መንፈሳዊ ዓለም ዘሎ ምእንቲ ምርድኡ ምእንቲ ክንክእል፣ ምስትውዓሉ ምእንቲ ክንክእል፣ ሃዋርያ እንታይ ኢሉ ጸልዩ ንኤፌሶን? ኣዒንቲ ልብኹም በሪሁ ተስፋ ጽዋዕኹም እንታይ ምዃኑ ከተለልዩ፣ ሃብቲ ክብሪ ቅዱሳን እንታይ ምዃኑ ከተስተውዕሉ እጽልየልኩም ኣለኹ ኢሉ። ወርዲ ኣለዎ፣ ስፍሓት ኣለዎ፣ ዕምቀት ኣለዎ፣ ብራኸ ኣለዎ። ብዘይገለ ተረፍ ክርድኣኩም ኣዒንቲ ልብኹም ክበርህ እጽሊ ኣለኹ። ኣሜን። ሎሚ ምብራህ ኣዒንቲ ይኹን። ኣብዚ ቤት እዚ ነፍሲ ወከፍና ምብራህ ኣዒንቲ ይኹን። ኣብዚ ባርያ ናይ እግዚኣብሔር እምበኣር ከም ንሪኦ ዘለና ናይ እግዚኣብሔር ክብሪ እዩ ዝርኢ ዘሎ። ኣዒንቱ ተኸፊተን፣ ምኽፋት ኣዒንቲ እዩ ዝርኢ ዘሎ። ቀዳማይ ዝኾነ እዚ እዩ። በቲ ንጉስ ዑዝያ ዝሞተሉ ዓመት ይብል፣ ኣነ ይብል። ምኽንያቱ ዝኽልክል ከይወደቐ እግዚኣብሔር ክትርኢ ኣይትኽእልን ኢኻ። ስለዚ ዝኽልክል ዘበለ እግዚኣብሔር ከይንርኢ ይውደቕ ሎም መዓልቲ። ብሽም ኢየሱስ ዝወደቐ ይኹን። ምኽንያቱ ክንርኢ እንተ ደኣ ኮይንና ከልካሊ ክወድቕ ኣለዎ። ዑዝያ ንኢሳያስ ንእግዚኣብሔር ኣብቲ በሪኽ ከይርኢ ዝኸልከሎ ሓደ ነገር ነይሩ። ንኣብርሃም ንእግዚኣብሔር ንጽውዕኡን ንተስፍኡን ከይርኢ ሎጥ ከልካሊ ነይሩ። ሎጥ ካብ ኣብርሃም ምስ ተፈለየ እግዚኣብሔር ከዓ ንኣብርሃም "ርአ" በሎ እያ ትብል። ሎሚ ጉልባብ ዘበለ ይውደቕ። ሎሚ ዝሽፍን ዘበለ ይውደቕ። ክንርኢ እንተ ደኣ ኮይንና ዝጉልብብ ዘበለ ናይ ሎጥ መንፈስ ክወፅእ ኣለዎ። ሓደ ሓደ ግዜ ኣብ ህይወትና ሒዝናዮም ንመፅእ፣ ተማልኣዮም ዘይተባሃልና፣ ውሰዶም ዘይተባሃልና፣ ተመላለሶም ዘይተባሃልና፣ ይኹን ምሳኻ ዘይተባሃልናዮ ነገር ሒዝና ኢና ንኸይድ። ሎጥ ማለት ጉልባብ ማለት እዩ። ጽዋዕኻ ዝጉልብብ፣ መጻኢኻ ዝጉልብብ፣ ተስፋኻ ዝጉልብብ፣ መገድኻ ዝጉልብብ፣ ራእይኻ ዝጉልብብ። ሎጥ ካብ ኣብርሃም ምስ ተፈለየ እግዚኣብሔር ኣዒንትኻ ቋሕ ኣብል ኢልዎ። ጉልባብ ምስ ለገሰ ኢኻ እግዚኣብሔር ትሪኦ። በቲ ንጉስ ዑዝያ ዝሞተላ ዓመት ካዩ ኣነ ንእግዚኣብሔር ኣብቲ በሪኽን ኣብቲ ዕዙዝን ቦታ ንእግዚኣብሔር እሪኦ ኣለኹ እዩ። ኣሜን፣ ኣሜን፣ ኣሜን። ምርኣይ ዝኸውን ቅድም ዝኽልክል ነገር ክወድቕ ክኽእል ኣለዎ። ሳውል ኣብቲ መገዲ ደማስቆ ንጎይታ ክሪኦ እንተ ደኣ ኮይኑ ቅርፍቲ ክወድቕ ኣለዎ። ወዲ ኣምላኽ ሎሚ ንቅርፍትና የውድቆ። ወዲ ኣምላኽ ንኸይንርኢ ዝኽልክል ዘበለ ቅርፍቲ ይውደቕ። ኣሜን። ስለዚ እቲ ቀዳማይ ነገር ከልካሊ ዝበሃል ነገር እዩ ክስበር ዘለዎ። ኣብ ህይወት ብዙሕ ነገር ክብሩ ኸይንርኢ፣ ህያውነቱ ኸይንርኢ፣ ናቱ ህልውና ኸይንርኢ ኣዒንትና ዝኸፍቶ ዝዓፅዎ መሊኡ እዩ። ዳዊት ግና ከምዚ ኢሉ ኣሎ፣ "ንእግዚኣብሔር ኣብ ቅድመይ ብየማነይ ስለ ዝኾነ ኣይክናወፅን እየ። ኩሉ ግዜ እግዚኣብሔር እትርኢ፣ ህልውንኡ እትርኢ ሰብ ንምዃን እዩ ተደልዩ ዘሎ። ሎሚ ገለ ጥቕምታት ካብቲ ኣዒንቲ ልብና ክበርህ ከሎ ወይ ናይ እግዚኣብሔር ክብሪ ክንርኢ ከለና ዝኸውን ነገር ክንርኢ ኢና። እቲ ቀዳማይ ኣብዚ ምዕራፍ እዚ ኮይኑ ዘሎ ቅዱስ ዝኾነ ፍርሓት ንእግዚኣብሔር ይህልዎ። ኣሜን እምበር። ክብሩ ክንርኢ ከለና ኣብ ህይወትና እንታይ ይመጽእ? ንዕኡ ዝግባእ ፍርሃት ይመጽእ። ኣብ ህይወትና ድፍረት ይጠፍእ። ንዕኡ ዘሕዝን ነገር ይጠፍእ። እዚ ምዕራፍ እዚ ክንሪኦ ከለና ክብሪ ምስ ረኣየ ዝኾነ ከምዚ እዩ ዝብል። ኣብ ቁፅሪ 2 ዘላ ረኣይዋ። ኣብ ልዕሊኡ ድማ ሱራፊኤል ቆይሞም ነበሩ። ነፍሲ ወከፎም ሽዱሽተ ክንፊ ኣለዎም። በቲ ክልተ ንገጹ ይኸድኖ፣ በቲ ክልተ ድማ ንእጋሩ ይኸድኖ፣ በቲ ክልተ እውን ይነፍሩ ነበረ። ገጽን እግርን ይኽደን፣ ርስሓት እዩ ዝኽደን። ድፍረት ከዓ ናይ ኣዒንቲ ይኽደን። ኣብቲ ልዕሊ ታቦት፣ ኣብ ብሉይ ኪዳን ከምፅኣኩም እየ፣ ኣብቲ ልዕሊ ታቦት ኪዳን ኣምላኽ እቲ መኽደን ታቦት ወርቂ ብወርቂ እዩ ዝነበረ እቲ መኽደን። እቶም ክልተ ሱራፊኤል ንቅድሚት ከዓ እንተመዓድዮም ዝተኣማመቱ ከዓ በቲ ክልተ ክንፎም ንዓይኖም ዝሸፈኑ እዮም። ምኽንያቱ እግዚኣብሔር ልክዕ ካብቲ ኣብ ትሕቲኦም ዘሎ መኽደን መተዓረቂ ይዛረብን ይምልስን ስለ ዝነበረ፣ ህልውንኡ ኣብኡ ስለ ዝነበረ፣ ብክልተ ኢዶም እንታይ ገብሮ? ነቲ ገጾም ዝሸፈኑ ገይሩ እዩ ተሰሪሑ። ምስሊ ናይቲ ወርቂ። በቲ ክልተ ከዓ ኣእጋሮም ይኸድኑ፣ ማለት እግሪ ርስሓት ማለት። እግዚኣብሔር ቅዱስ ስለ ዝኾነ መላእኽቲ እግሮም ይኸድኑ። እግዚኣብሔር ክረአ ዘይክእል ኣዝዩ ቅዱስ ስለ ዝኾነ ብድፍረት ክትጥምቶ ስለ ዘይትኽእል ገጾም ብክቲ ክልተ ይሽፍኑ። እዚ ከምዚ ቅዱስ ዝኾነ ፍርሃት በልዎ ሓንሳብ፣ ቅዱስ ዝኾነ ንእግዚኣብሔር ዝግብኦ ቅዱስ ፍርሃት ክንህልወና እንተ ደኣ ኮይኑ እግዚኣብሔር ክብሩ ንርኢ ክንከውን። ርኢኻ ኢኻ እግዚኣብሔር ትፈርሆ። ክብሩ ምስ ረኣኻ፣ ክብሩ ምስ ተገለጸልካ ኢኻ እትፈርህ። እቶም ብለይቲ ማሎም ክሕልው ዝሓደሩ ሰባት ጎይታ ምስ ተወለደ፣ መጺኡ እቲ መልኣኽ ኣብቲ ዝሪኦም ኣብርሀ ይብል። ሓቀይ? ምስ መጸ እቲ መልኣኽ ሲ ክብሪ እግዚኣብሔር ከዓ ኣብ ዝሪኦም እንታይ ኮነ? ኣብርሀ። ብድሕሪኣ ዘላ እንታይ እያ ትብል? ፈርሁ። ኣሜን። ክብሪ ኣብ ዘለዎ እንታይ ኣሎ? ፍርሃት። እግዚኣብሔር ዝኸውን ፍርሃት ስቕ ኢለ ኣነ ንኣምላኽ ክፈርሆ እየ ክብል ኣይክእልን እየ። እግዚኣብሔር የቐድም። ክብሩ ኢና ንርኢ። እቲ ናቱ ሓይሊ ኢና ንርኢ። እቲ ፍርሃት ካብቲ ዝተገለጸ ክብሪ እዩ ዝመጽእ። ስም ኣምላኽ እተባረኸ ይኹን። ያዕቆብ ኣብ 28 ዘፍጥረት ረኣይዎ፣ ኣቦና ያዕቆብ፣ እግዚኣብሔር ከም ዝተገለጸሉ ንርኢ። ካብ ሳኦል፣ ካብ ኤሳው ሓዊ እዩ ዝሃድም ነይሩ። እታ ለይቲ እቲኣ ኣብቲ ብእምኒ ተተርኢስሉ ደቂሱ ዝነበረ ናይ እግዚኣብሔር ክብሪ መጺኡ። መላእኽቲ ሰማይ ክወርዱን ክድይቡን ብመሳለል ዝረኣየሉ ሰዓት ነይሩ። ኩሉ ግዜ ናይ እግዚኣብሔር ነገር ክግለጸልና ከሎ ቀዳዲሙ ኣብ ፍርሃት ንዕኡ ዝኸውን ቅዱስ ዝኾነ ኣሜን። ሽዑ ፈሪሑ ድማ ይብል፣ እዛ ቦታ እዚኣ ክንደይ ተፍርሕ። እዚኣ ቤት ኣምላኽ እያ እምበር ካልእ ኣይኮነትን፣ እዚኣ ደገ ሰማይ እያ በለ። ኣሜን ኣሜን። ናይ ያዕቆብ ጌጋ ግን እንታይ እዩ ነይሩ? ነቲ ዝተገለጸሉ ሓዲግዎ ምኻድ። ተገለጸልካ ሓዲግካዮ ኣይትኺድ ዘሎ። ኣሜን። ኣብቲ ዝተገለጸልካ ምንባር፣ ኣብቲ ዝተገለጸልካ ምንባር። እግዚኣብሔር ኣብ ቤትኤል ክነብር ይደልይዎ። ኣብቲ ዝተገለጸሉ፣ ኣብቲ ህልውንኡ ዘዕረፈሉ፣ ኣብቲ ኣዒንቱ ከፊቱ ዘርኣዮ ቦታ እዚ እዩ ቦታኻ ኢልዎ ነይሩ። ኣብዚ ተቐመጥ ኢልዎ ነይሩ። ሰብ ግና ስም ምውፃእ ይፈቱ እዩ። እዛ ቦታ እዚኣ ሉዝ እያ ትበሃል ዝነበረት ቅድሚኡ። እዛ ቦታ እዚኣ ድሕሪ ሕጂ ሉዝ ኣይኮነትን፣ ድሕሪ ሕጂ ቤትኤል እያ ኢሉ ሽም ቀይሩ። ሓደ ሓደ ግዜ ዝቕየር ሽም እናሃለወና ከሎ ሽም ካሊእ ኢና ንቕይር። እግዚኣብሔር ካብዚ የድሕነና። ያዕቆብ ዝቕየር ነገር ብዙሕ ነገር ነይርዎ። ንባዕሉ ያዕቆብ እዩ፣ እስራኤል ክበሃል ነይርዎ። ሽም ቦታ ይቕይር፣ ሽሙ ዘየቐይር። ካልእ ነገር ዝቕይር፣ ንባዕሉ ዘየቐይር። ንኻልእ ስም ዘውፅእ፣ ንርእሱ ዝርስዕ ሰብ ከዓ ኮይኑ። እዚ ስኸ ድሕሪ ሕጂ ሉዝ ኣይክትበሃልን ኢኺ፣ ቤትኤል ኢኺ ኢልዋ። ዝቕየር ሽም እናሃለዎ ንባዕሉ። ንሱ እስራኤል ምዃን እናድለዮ ከሎ፣ ለውጢ ንዕኡ እናድለዮ ከሎ፣ እዛ ቦታ እዚኣ ሓዲግዋ ኸይዱ። እግዚኣብሔር ግን ብህልውናኡ ምስ ተገለጸሉስ ኣብ ህይወቱ ዝመጸ ፍርሓት እዩ። እግዚኣብሔር ዝኸውን ድሕሪ ኣዒንትኻ ተኸፊቱ ትሪኦ ነገር እዩ ፍርሓት። ርኢኻ ኢኻ ትፈርሕ። ናይ እግዚኣብሔር ፍርሃት ኣብ ዙርያኻ ዝወድቕ ክብሩ ምስ ረኣኻ፣ ኣዒንትኻ ምስ ተኸፈተ። ዝገርም እዩ፣ ያዕቆብ እዛ ቦታ እዚኣ ስሒትዋ ምስ ከደ፣ ዘመኑ ሙሉእ ናይ ክሳራ ዘመን እዩ። ዘመኑ ሙሉእ። እግዚኣብሔር ግና ንጽውዑ ስለ ዘይጠዓሰሉ፣ ኣሜን። ብኣኻ ዝጀመሮ፣ ናባኻ ዝረኣዮ ስለ ዘይጠዓሰሉ ይምልኦ እዩ እግዚኣብሔር። ድኻምና ሕሊፉ፣ ተጻዊሩ፣ ፍቕሪ ሂቡ፣ ሕያውነት ኣብዚሑ፣ ምሕረት ኣብዚሑ፣ ኣባና ዝጀመሮ ይፍጽሞ እዩ። ኣሜን። እቲ ኣባኻትኩም ሰናይ ግብሪ ዝጀመረ ክሳዕ መወዳእታ ከም ዝገብሮ ኣነ ተረዲእ ኣለኹ ኢሉ። ኣሜን፣ ኣሜን እምበር ነዚ። ኣምላኽ ንጽውዑ ኣይጠዓሰሉን እዩ። እስኪ በልዎ፣ በልዎ ብኣፍኩም። ኣሜን። ኣምላኽ ንጽውዑ እንታይ ኣይገብርን? ኣይጠዓሰሉን እዩ። ንያዕቆብ ሓንሳብ ብኡ ነገር ክገብር ምስ ረኣየ ክብለጠቕ ኢሉ እዩ። ያዕቆብ ግን እግዚኣብሔር ግና ተጸቢዎ። ድሓር ኣብቲ መወዳእታ ሰዓት ዝበሎ ክነግረኩም እየ። ኣነ ኣምላኽ ቤት ኤሌ ተመለስ ኢልዎ። ተመለስ። ተሓዲግካዮ ዝኸድካ ተመለስ። ሎሚ ሓዲግናዮ ዝኸድና ምግላጽ ምምላስ ይኹነልና። ሎሚ ረሲዕናዮ ዝኸድና ነገር ምዝካር ይኹን። ሎሚ እቲ እግዚኣብሔር ዝገለጾ ኣብኡ ክንነብር ዝግብኣና እሞ ሓዲግናዮ ዝኸድና ምምላስ ይኹን። ትርእይዎ ኣለኹም፣ ኣነ ኣምላኽ ቤት ኤሌ ተመለስ ኢልዎ። ብዙሕ ግዜ እግዚኣብሔር ኣብ ህይወትና ጽቡቕ ነገር ዘይገብር ኮይኑ፣ ዘይጅምር ኮይኑ፣ ግና ኣብቲ ዝተጀመረ ነገር፣ ግና ኸ ኣብቲ እግዚኣብሔር ዝጀመሮ ነገር ኣብኡ ስለ ዘይንጸንዕ ዝተገልጸሉ ግን ናይ እግዚኣብሔር ፍርሃት ኣሎ። ሓድሽ ኪዳን ብዛዕባ ሳውል ክንርኢ ከለና ኣብቲ መገዲ ደማስቆ ምስ ተገለጸሉ እቲ ቀዳማይ ዝኾነ ክብሪ ስለ ዝረኣየ እናንበድበደን እናፈረሀን እዩ። ስለዚ ፍርሃት ኣብቲ ክብሪ እግዚኣብሔር፣ ኣብቲ ህልውና እግዚኣብሔር ዘለዎ ህይወትና ኩሉ ግዜ ብፍርሃት ይመላለስ። ሓደ ግዜ እታ ብሓይሊ፣ ብዓብዪ ሓይሊ ሲ ኣብ ከረን ወሪዱ። እዚ እቲ ክተክኽ ስጋዕ ኣኽራናት ከዓ ኮይኑ ሓር ደቂ እስራኤል ኣዝዩ ንእግዚኣብሔር ፈሪሑ። ሽዑ ከምዚ ኢሉ፣ "እዚ ልቢ እዚ ንሓዋሩ እንተዝህልዎም መን ምሃበ?" ኣሜን። ኣምላኽ እንታይ ይደሊ? ክንፈርሖ። በልዋ እስኪ፣ እንታይ ይደሊ? ክንፈርሖ። ቅዱስ ዝኾነ ፍርሓት ኣብቲ ቅድሚኡ ፈሪሖም ምስ ረኣዮም ሲ፣ እዚ ልቢ እዚ ንሓዋሩ እንተዝህልዎም፣ ሰብ ብፍርሓት እግዚኣብሔር ክመላለስ ከሎ ጸጊቡ እዩ ድሓድር። ሰብ ብፍርሃት እግዚኣብሔር ክመላለስ ከሎ ድሌቱ እናተመልኣሉ እዩ ዝኸይድ። ሰብ ብፍርሃት እግዚኣብሔር እናተመላለሰ ክኸይድ ከሎ እናበረኸ፣ እናወሰኸ፣ እናተዘርግሐ እዩ ዝኸይድ። ፍርሃት እግዚኣብሔር ቀዳማይ እምበኣር ኣብ ኢሳያስ ምስ ረኣዮ ቅዱስ ሓደ ሓደ ግዜ እቲ ህይወትና ዝኣምኖ እንዲ ንመስል፣ ኣምን እንዲና ንመስል፣ ግብርና ግን ከምኡ። ሓደ ሓደ ግዜ ከምዚ ኣመንቲ እግዚኣብሔር ኢና ንመስል፣ ግን ኣብ ሚክያስ ዘመን ክትርእዩ ከለኹም እቶም ካህናት ሲ ፍርሃት እግዚኣብሔር የብሎም፣ ብእግዚኣብሔር ኣይሕጎሱ፣ ፍቕሪ ኣምላኽ ኣይፈልጡ፣ ፍልጠት ኣምላኽ የብሎም ኢኻ ትርእዮም ኣብቲ ሚክያስ ዘለዉ። ኣቦ እንተ ደኣ ኮይነ ኣበይ ኣሎ መፍርሀይ? ንጉስ እንተ ደኣ ኮይነ ኣበይ ኣሎ ምእዛዘይ? ኢሉ። ሓደ ሓደ ግዜ እቲ ኣፍና ዝብሎ ካሊእ እዩ፣ እቲ ናብራና ዝነብሮ ካሊእ። እግዚኣብሔር ካብዚ ምውፃእ ይኹን። ኣበይ ኣሎ ምፍራሕ? ሕጂ እንታይ እዩ ዝሪኦም ነይሩ እግዚኣብሔር? እንዳ ምስሌነ ክኸዱ ከለዉ፣ እንዳ ንጉስ፣ ምድራዊ ንጉስ እንዳ ምስሌነ ክኸዱ ከለዉ ዝወስድዎ በጊዕ ሲ ሓደ ዳዓኛ ዝኾነ በጊዕ ምሻ ኣሎ፣ ኮልኮሉ ሒዞሞ ደየሕፍሮም ናበይ ይወስድዎ? እንዳ ምስሌነ ይወስዱ። ኣምላኽ ከዓ ኩሉ እዩ ዝርኢ። ኣምላኽ ኩሉ ርኢ እስኪ በሉ። እንታይ ብል ትፅሑፍ መሲልኩም? ኣነ ኸይር ሰብ ክሕባእ ይኾን ኣብ ዝኾነ ኩሉ ኣብ ቅድሚኡ ጋሕ ዝበለ እዩ። ዝኽልክለና ነገር ሲ የለን። ስለዚ እንዳ ምስሌነ ክኸዱ ከለዉ በጊዕ ሒዞም ደየሕፍር ኣሲሮም ኣሳሲሮም ጠሚሮም ጠማሚሮም ዝወስድዎ ይርኢ። ናብኡ ክመጽእ ከለኹ ናብኡ ዘምጽኦ በጊዕ ከኒ ስልኪ ዝወሓጠ ዕባራ ዕዳጋ ዘየውፅእ ክልተ መንገዲ ርኢ። እቲ ናብኡ ዝመጽእ በጊዕ ሪኦ፣ እ? እቲ እንዳ ምስሌነ ዝኸይድ በጊዕ ከዓ ይሪኦ። ሕጂ ንኽልቲኡ ምስ ረኣየ ሲ ኣብቲ ቤት ኣምላኽ ከዓ እንታይ ትብል ኣብ ሚክያስ ጽሕፈት ኣላ? ኡፍ፣ ኣየ ድኻም፣ ሓንቲ ዕባራ በጊዕ ኣምፂኻሲ መሊስካ ከዓ እንታይ ትብል? ኡፍ፣ ኣየ ድኻም። ሕጂ ርእይዎም እግዚኣብሔር እንዳ ምስሌነ ዝወስድዎ በጊዕ፣ ናብኡ ዘምፅዎ በጊዕ ምስ ረኣየ ሓንቲ ቃል ተዛሪቡ፣ ኣነ እኮ ዓብ ንጉስ እየ። ኣሜን ኣሜን። እምበር ነዚ ኣምላኽ ኣዒንትና ይኽፈቱ። እግዚኣብሔር እንታይ እዩ? ዓቢ ንጉስ እዩ። ካብ ምስሌነ ንላዕሊ ዝዓቢ ንጉስ እዩ። ካብቲ ንምስሌነ ዝገበርካዮ ንላዕሊ ክትገብር ይግባኣካ እዩ ንእግዚኣብሔር። ሃሌሉያ። ስለዚ እንታይ እየ ዝብል ዘለኹ? እቲ ናብራናሲ እቲ ልብና ከምዚ ዝኣምን ይመስል፣ ኣፍና ናይ እምነት ይዛረብ፣ ኣብቲ ግብርናን ምንቅስቃሳትናን ኩሉ እግዚኣብሔር ግን ክሪኦ ከሎ ኣነ እኮ እንዳ ምስሌነ ናብቲ ገዛይ ተምፅኦ ከዓ እሪኦ ኢሉ። ትፈልጡ ዲኹም? ሚክያስ ምስ ኣንበብኩም፣ ሚልክያስ ምስ ኣንበብኩም ብድሕሪኡ ናይ 400 ዓመት ናይ ጸልማት ግዜ እዩ ሓሊፉ። ቤተ ክርስቲያን ካብ እግዚኣብሔር ዘረባ የለ፣ ካብ እግዚኣብሔር ቋንቋ የለ። ኣብቲ ድፍረት ዘለዎ ህልውና ኣምላኽ ይደ የለ። ኣብቲ ድፍረት ዝበዝሖ ናይ እግዚኣብሔር ክብሪ ምግላጽ የለ። 400 ዓመት ክሳብ ዘካርያስ ኣብ ሓድሽ ኪዳን መንግስቲ ኣምላኽ ቀሪባ ኣላ ኢሉ ክሳዕ ዝዛረብ ናይ ጸልማት እግዚኣብሔር ካብዚ የውፅእ። ካልኣይ እንሪኦ ናይ እግዚኣብሔር ክብሪ ምስ ተገለጸ፣ ኣብታ ቁፅሪ 5 ዘላ ረኣይዋ፣ ንስሓን ምልዋጥን ኣሎ። ናይ እግዚኣብሔር ክብሪ ክንርኢ ከለና ልብና ይርታዕ። ቅዱስ ክንርኢ ከለና ርእስና ኢና ንርኢ። ብኣንጻሩ እቲ ፍጹም ክንርኢ ከለና ገዛእ ርእስና ንርኢ። ስለዚ ኣበይ እዩ ዘሎ እቲ ምልዋጥ እንተ ደኣ ኢልና፣ ወይ ከዓ ንስሓ ኣበይና ንገብር እንተ ደኣ ኢልና፣ ኣብቲ ናይ እግዚኣብሔር ክብሪ ዝረኣናሉ ግዜ። ስለዚ እግዚኣብሔር ሲ ክብሩስ የርእየና እምበር ገዛእ ርእስና ምእንቲ ክንርኢ፣ የርእየና። ምኽንያቱ ሽዑ ይብል ድማ ከናፍረይ ዝንኹስ ሰብ እየ ኢሉ። ርኢኹም፣ ናይ እግዚኣብሔር ክብሪ ማለት ናይ እግዚኣብሔር ብርሃን እዩ ኣብ ህይወትካ ዝመጽእ። ብርሃን ማለት እንታይ ማለት እዩ? ብርሃን ማለት መጋለጺ ማለት እዩ። ብርሃን ማለት ንዓኻ ከም ዘለኻዮ ዘርኢ ማለት እዩ። ህልውናኻ ዘርኢ ማለት እዩ። ምኽንያቱ እቶም ኣብ ጸልማት ዝመላለሱ ናባይ ክመጹ ኣይደልዩን እዮም ኢሉ። ምኽንያቱ ግብሮም ምእንቲ እንታይ? ከይቀላዕ። እሱ ብርሃን እንድዩ። ናብኡ ምምጻእ፣ ናብኡ ምቕራብ፣ ናብ ብርሃን ምምጻእ ግን ምቅላዕ እዩ ዘምጽእ። ስለዚ እግዚኣብሔር ብኽብሩ ክመጽእ ከሎ ኩልንትናና እዩ ዘርእየና። ኣሜን። ስለዚ ናብ ምንታይ ንመጽእ ማለት እዩ? ናብ ንስሓ። ሽዑ እንታይ ይብል? ኣብ ማእከል እቲ ዝኽርኹስ ዝኸናፍሩ ህዝቢ እነብር ኣለኹ እሞ ወይለይ ትብል ኣላ ኣብዚኣ። እንታይ ኢላ እዚኣ? ወይለይ። ቅድሚኡ ዘሎ ምዕራፋት ተሪኢኹም፣ ኢሳያስ ከገልግል ከሎ ወይልኹም እዩ ድብል ነይሩ። ቤት ክጥዕም ናብዚ ከተመልክቶ ከለኻ ወይልኹም፣ ወይልኹም ዝብል ኣብተን ቀዳሞት ምዕራፋት ክትረኽቦን ኢኹም። ኣብ ሻድሻይ ምዕራፍ ምስ መጸ ግን ለውጢ ኣብ ህይወት መጽዩ። ኣሜን። ወይልኹም ዘይኮነሲ ወይለይ። ሰብ ገዛእ ርእሱ ዝርስዕ እግዚኣብሔር ምርኣይ ምስ ሰኣነ እዩ። ገዛእ ርእሱ ክርኢ ግን ክብሪ እግዚኣብሔር ይምጽእ ኣሎ። ናይ እግዚኣብሔር ክብሪ ከብርህ ከሎ ኣብ ህይወትና ሰብ ኣይኮንና ንርኢ፣ ርእስና ኢና ንርኢ። ወይልኻ ደይኮንና ንብል፣ ወይለይ ክንብል ኢና ንጅምር። ሰብ ከነተዓራሪ ዘይኮነ ርእስና ክንወቅስ ኢና ንረአ። እዘን ዝሓለፈ ሓሙሽተ ምዕራፋት ተሪኢኹመን ወይልኹም፣ ወይልኹም፣ ወይልኹም ይበዝሐን። ኣብዚ ሻድሻይ ምዕራፍ ግና ክብሪ መጺኡ ገላጊልዎ፣ ንሱ እውን ወይለይ ዘብል ነገር ከም ዘለዎ። ኣሜን። ወይለይ እንብል ናብ ገዛእ ርእስና ዘጠምት ክብሪ ይምጻእ። ርእስና ክንርኢ ዝገብር ክብሪ ይምጻእ። ወይለይ ክብል ለይ ወይልኹም እናበልኩ እባ ንዓይ ከዓ ወይለይ ዘብል ኣለኒ። ርእሰይ ክመዓራረ ኢሉ ርእይ ተበለሲ ከናፍሩ ኣብ ማእከል ዞም ከናፍሮም ከዓ ዝረኸሰ ሰብ ነበር። ሓር ኢልዎ ኣይትፍራሕ ኢሉ መጺኡ ከም ዘበሎ ከም ዝለወጦ ንርኢ። መቸም ክብሪ እግዚኣብሔር ኣብ ዘለዎ ለውጢ ኣለዎ እስኪ በሉ። ምቕያር ኣሎ። ቃና ናይ ገሊላ ዶ ትዝክርዎ? ቃና ናይ ገሊላ ኣዝዩ ተፈለጠ ምዕራፍ እዩ። ናይ ኢየሱስ ክርስቶስ ናይ መጀመርያ ተኣምራት እዩ። እዚ ተኣምራት እዚ ማይ ናብ ወይኒ እዩ ለዊጡ። እንታይ ማለት እዩ ማይ? እንታይ ማለት እዩ ወይኒ? ማይ ማለት ጣዕሚ የብሉን። ማይ ማለት ሕብሪ የብሉን። ማይ ማለት ሽታ የብሉን። ነቲ ጣዕሚ ዘይብሉ ህይወት ናብ ጣዕሚ ዘምጽእ፣ ነቲ ሕብሪ ዘይብሉ ነገር ናብ ሕብሪ ዘምጽእ፣ ነቲ መልክዕ ዘይብሉ ናብ መልክዕ ዘምጽእ፣ ነቲ ጣዕሚ ዘይብሉ ናብ ጣዕሚ ዘምጽኣሉ መዓልቲ እዩ ዝነበረ። እዚ መዓልቲ እዚ ክብረቱ ስለ ዝገለጸ እዩ። ክብሩ ኣብ ዝግለጸሉ ኩሉ ምልዋጥ ኣሎ። ኣሜን በሉ። ነዚ ክብሪ ክበርህ ከሎ ኩሉ ግዜ እግዚኣብሔር ብክብሩ ክግለጽ ከሎ እቲ ቀዳማይ ዝመጽእ ከዓ ምልዋጥ እዩ። ካልእ ሰብ ምዃን እዩ። ሃሌሉያ። ናይ እግዚኣብሔር መንፈስ ክወርደካ ክትልወጥ ካልእ ሰብ እውን ክትከውን ኢኻ ተጻሒፉ ኣሎ። ናይ እግዚኣብሔር መንፈስ ምስ ወረደ፣ ናይ እግዚኣብሔር ክብሪ ምስ ወረደና ኢና እንልወጥ። ካልእ ክልውጠና ዝኽእል የለን። ምክንያቱ ኣብ ውሽጥና ዝረትዕ ግብርና ርእዩ ዘድንነና ናይ እግዚኣብሔር መንፈስ እዩ፣ ናይ እግዚኣብሔር ክብሪ እዩ። ስለዚ ጣዕሚ ዘይብሉ ናይ ማይ ህይወት ናብ ጣዕሚ ዘለዎ ንኽቕይሮ፣ ነቲ ሕብሪ ዘይብሉ ሕብሪ ክህልዎ ዝገበሮ፣ ነቲ ሽታ ዘይብሉ ጣዕሚ ዘይብሉ ዝቐየሮ ክብረቱ ገለጸ ትብል ኣላ። ኣብቲ ክብሩ ዝገልጸሉ ኣብኡ ምልዋጥ ኣሎ። እስኪ በሉ ኣሜን፣ ኣሜን፣ ኣሜን። ሎሚ እውን እግዚኣብሔር ክብረቱ ይግለጽ፣ ክብሩ ይግለጽ። ክብሩ ክገልጽ ከሎ እናተለወጥና ኢና ንመጽእ። ምልዋጥ ኣብቲ ብክብሩ ዘሎ እዩ። እስኪ ንርኣይ ኣብ ካልኣይ ቆሮንጦስ ሳልሳይ ምዕራፍ ኢና። ካልኣይ ምዕራፍ፣ ካልኣይ ቆሮንጦስ ሳልሳይ ምዕራፍ ቁጽሪ 18። ንሕና ኩላትና ይብል፣ ግና ብቕሉዕ ገጽ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ። ነየናይ? ነቲ ክብሪ ጎይታ ከም ምንታይ ጌርና እናጠመትናዮ? ከም ብመስትያት ጌርና እናጠመትናዮ፣ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣያኡ ንልወጥ። ኣሜን። ሪኡ ኣለኹም? ክብሪ ስለ ዘላ ኩሉ ግዜ ምስ ክብሪ እንታይ ንረክብ ኣለና? ለውጢ ዝብል። ነቲ ክብሪ ጎይታ ከም ምንታይ እንዳረኣናዮ? ከም ብመስትያት ጌርና እናረኣናዮ። መስትያት ብጣዕሚ እዩ መስትያት ኣይፈርሕን እዩ። ሓቀይ ዶ? ቁልዒ እንድሕር ኣለካ እንታይ ይብለካ? ኣተተኻኸል እዩ ድብለካ። ተመዓራረ እዩ ድብለካ። ጸሎሎ ተለካ ኣይምሕረካን እዩ፣ ኣይፈርሕን እዩ። ተራ ሰብ ኩን፣ ንጉስ ኩን፣ ገለ ኩን፣ ገለ ኩን፣ ጥራሕ ቅረቦ። ጥራሕ ቅረቦ ንመስትያት። ካልእ ስራሕ ኣለዎ ድዩ? ካልእ ስራሕ የብሉን። ተተኻኸል እዩ ድብለካ፣ ተመዓራረ እዩ ድብለካ። ኣብዚ እንታይ እዩ ዝብል ዘሎ? ነቲ ክብሪ ጎይታ ከም ብመስትያት ጌርና እናረኣናዮ። ኣብቲ ቅድሜኻ ምስ ረኣኻዮ ነቲ ክብሪ ከም መስትያት ሲ ብድሕሪኡ ምትኽኻል ጥራሕ ይደለካ። ብድሕሪኡስ ምትዕራይ ጥራሕ ይደለካ። ድሓር እንታይ ኢሉ ኣሎ? ንሕና ነቲ ከም ብመስትያት ጌርና እናጠመትናዮ ካብ መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣያኡ ንልወጥ። ምክንያቱ መስትያት ሲ ይሕብረካ፣ ይነግረካ። እዚ ጎድለካ ኣሎ፣ እዚ ኣየጸብቐልካን፣ እዚ ወፂኻ ምስ መሓዙትካ ኣየንእደካን፣ ተመዓራረ ብል። ስለዚ ኩላ ሕጂ ክትወፅእ ከለኻ ኣብ ገዛ ከምዚ ኢላ እያ ወፂኣ፣ ሓቀይ ዶ? እወ፣ ንምንታይ ናብ መስትያት ንመፅእ? ንምንታይ? ንምንታይ? ክንሕበር ኢልና። ነዚ ኢኻ ናይ እግዚኣብሔር ክብሪ ዘድልየና። ክብሪ እግዚኣብሔር ክመፅእ ከሎ ርእስኻ ኢኻ ትርኢ። ወይልኹም ዘይኮነ፣ ርእስኻ ርእይ ተብል እሞ ወይለይ ትብል። በቲ ክብሪ ኢኻ ትልወጥ። በቲ ክብሪ ኢኻ ካልእ ሰብ ትኸውን። ናይ እግዚኣብሔር ክብሪ እዩ ዝመፅእ። ድሓር ከ ኣብቲ ህይወት ለውጢ ይመፅእ። ስም ኣምላኽ ይባረኽ። ከም ብመስትያት ጌርና እናጠመትናዮ ካብ ክብሪ ናብ ክብሪ ናብ ምስሊ ኣርኣያኡ ንልወጥ። ምስሊ ማለት እንታይ ማለት እዩ? ልክዕ ናይ ሓደ ነገር ንዕኡ ከም ትመስል ክትከውን ከለኻ ምስሊ ትሕዝ ማለት እዩ። ናይ እግዚኣብሔር መደብ ትፈልጡ? ኣብ ሮሜ 8 ምዕራፍ እንታይ ከም ዝኾነ፣ እቲ ዘለኣለማዊ ምኽሩ ንምስሊ ወዱ ምእንቲ ክመስልዎ እያ ትብል። ኣሜን በልዋ እስኪ። ንምስሊ ወዱ ምእንቲ ክመስሉ ንዕኡ እንታይ ገይርዎ? በኹሪ። የሱስ በኹሪ ሓውና ኮይኑ፣ በኹሪ እኳ እዩ ዝብሎ። በኹሪ እንታይ ማለት እዩ? ኣብ ማእከል ብዙሓት ክመጽእ ከሎ ካብ ኣቦ ሓደ ወዲ እዩ ዝነበረ። ዮሃንስ ወንጌል ሳልሳይ ምዕራፍ ክትርእይዎ ከለኹም ኣምላኽ በቲ ክንደይ? በቲ ሓደ ወዱ ዝኣመነ እያ ትብል። እቲ ሓደ ወዲ ግና ሞተ። ምእንቲ መን ሞተ? ምእንቲ ብዙሓት ናይ ትንሳኤ፣ እታ ናይ የሱስ ክርስቶስ ናይ ትንሳኤ ውሉድ ንኸምጽኣሉ ነቦ ኢሉ እዩ ሞይቱ። ስለዚ ኣነ ንስኻትኩምን እንታይ ኢና? ናይ ትንሳኤ ውሉድ። እቲ ብስሙ ዝኣምን ዘበለ እንታይ ይኸውን? ኣነ ትንሳኤን ህይወትን እየ። እቲ ብኣይ ዝኣመነ እንተ ሞተ እኳ ብህይወት ክነብር እዩ። እንታይ ማለት ይመሲልኩም? ድሕሪ ሞት ብስጋ ብምንታይ ክነብር እዩ? ምስ ተስአ ብህይወት ክነብር እዩ። እቲ ብኡ ዘይኣመነ ግን ክትስእ እዩ፣ እሱ ኸዓ ብኻልኣይ ሞት ክጉዳእ እዩ። ስለዚ ድሕሪ ትንሳኤ ሙታን ክልተ ቦታ ኣሎ ማለት እዩ። ትንሳኤ ሓጣን፣ ትንሳኤ ጻድቃን ቅድም ቅድም፣ ድሓር ከኣ ትንሳኤ ሓጣን ይስዕብ። ኣብ መንጎ ትንሳኤ ጻድቃንን ኣብ መንጎ ትንሳኤ ሓጣንን ናይ 1000 ዓመት ፍልልይ ኣሎ። ራእይ ዮሃንስ 20 ከነንብብ ከለና፣ እቲ ኣብ ቀዳማይ ትንሳኤ ዕድል ዝረክብ ብፁዕን ቅዱስን እዩ ይብል። ትንሳኤ ጻድቃን ስለ ዝኾነ፣ እዚኣቶም ብኽቲ ካልኣይ ሞት ኣይክጉድኡን እዮም ይብል። ኩላትና ክንመውት ኢና፣ ኩላትና ከኣ ክንትስእ ኢና። ግን እቲ ብየሱስ ክርስቶስ ምእማን እንታይ እቲ ብልጭኡ? እንተ ሞተስ ብህይወት ክነብር እዩ። እንታይ ማለት እዩ? ክመውት እዩ። ምስ ተስአ ግን፣ ብኣይ ብትንሳኤን ህይወትን ስለ ዝኣመነ ህይወት ዘለኣለም ክረክብ እዩ እዩ ዝብል ዘሎ። ነዚ እዩ ከዓ እቲ ራእይ ዮሃንስ 20 እንታይ ዝብል ዘሎ? ኣብ እቲ ቀዳማይ ትንሳኤ ዕድል ዘለዎ ብፁዕን ቅዱስን እዩ። ንምንታይ እንድሕር ኢልካ በቲ ካልኣይ ሞት ኣይጉዳእን ይብል። 1000 ዓመት ምስ ነገሰ ጎይታና የሱስ ክርስቶስ ኣብዚ ዓለም እዚ፣ እቲ 1000 ዓመት ምስ ተወድአ ብድሕሪኡ ዓቢ ጻዕዳ ዙፋን ይዝርጋሕ እሞ ትንሳኤ ሓጥኣን ይኸውን። እቶም ካልኣይ ግዜ ዝትስኡ ሓጥኣን ብምልኦም ኣብ 20 ኢና ንረኽቦም ዓቢ ጻዕዳ ዙፋን ምስ ተዘርግሐ። ስለዚ ጎይታና የሱስ ክርስቶስ ሎሚ ኣሚንናዮ ዘለና ንኻልእ ኣይኮነን። ኩላ ሞት ኣይተርፋን እንድያ። ምስ ሞትና ግን በቲ ትንሳኤ ህይወት ዝኾነ ስለ ዝኣመንና ምእንቲ ክንትስእ። ኣሜን። ስለዚ ንሕና ናይ ትንሳኤ ውሉድ ኢና። እታ ወዲ ኣምላኽ ምቕባልና ንየሱስ ክርስቶስ ምቕባልና ከዓ ንኻልእ ኣይኮነን። በቲ ትንሳኤን ህይወትን ንኣምን ዘለና፣ እታ ህይወቱ ተመቒልናያ ዘለና፣ እታ ህይወቱ ኣብዚ ዓለም እዚ ምእንቲ ክተግህዳ። ንምስሊ ወዱ ክመስሉ ቀደም እንታይ ገበሮም? መደቦም። ነቶም ዝመደቦም ንዕኦም ጸውዖም፣ ነቶም ዝጸውዖም ንዕኦም ኣጽደቖም፣ ነቶም ዘጽደቖም ንዕኦም ኣኽበሮም። ክብሪ እዩ መዛዘሚ እስኪ በሉ። ኣሜን። ኣብ ኣምላኽሲ ክብሪ እዩ መዛዘሚ መወዳእታ። ካበይ ድልዕልና መሲልኩም? ኩሎም ሓጢኦም እንታይ ስኢኖም ድያ ትብል? ክብሪ ኣምላኽ ስኢኖም እያ ትብል። እቲ ክብሪ ኣምላኽ ዝበሃል እቲ ዝዓበየ እግዚኣብሔር ንሰብ ዝህቦ ክብሪ እዩ። ኣሜን። ኣብ ዮሃንስ 17 እኮ ጎይታና ክጽሊ ከሎ እንታይ ኢሉ? ካብቲ ዝሃብካኒ ክብሪ ሃብክዎም ኢሉ። ኣቤት ብቂ ዘይብሉ ጸሎት። በታ ዘፍቀርካኒ ኣፍቅሮም ኢሉ። ኣታ ኣሜን። በታ ዘፍቀርካኒ ፍቕሪ እንታይ ግበሮም? ኣፍቅሮም። በታ ዘኽበርካኒ ክብሪ ከዓ እንታይ ግበሮም? ኣኽብሮም ኢሉ። ስለዚ እቲ መወዳእታ ካብ ኣምላኽ እንረኽቦ ነገር ተዳሃልዩ ስኢናዮ ዝነበርና ክብሪ ኣምላኽ እዩ። እቲ ናይ መወዳእታ ንረኽቦ ከዓ ክብሪ ኣምላኽ እዩ። እዚ ሕጂ ካብዚ ምድሪ እዚ ኢና ንላለዮ። ካብዚ ምድሪ እዚ ከለና እናተላለና ኢና። ብክብሩ ኢኹም ንኸብር፣ በቲ ክብሩ ኢና ንኸብር። መቸም ናህና ታሪኽ መስቀል ስለ ዝኾነ፣ ካልእ ታሪኽ የብሉን። ኣማኒ ካልእ ታሪኽ የብሉን። ካብ መስቀል እዩ ዝጅምር ታሪኹ። እዚ እዩ ጳውሎስ ስቅላት ናይ የሱስ ክርስቶስ እንተዘይኮይኑ ካልእ ትምክሕቲ ካባይ ይርሓቕ ዝብል። ምኽንያቱ ካብኡ እዩ ዝጅምር እቲ ታሪኽና ሲ። እቲ ዘፍቀረና እግዚኣብሔር ኣብ ወዱ ኣብ የሱስ ክርስቶስ ክመውት ከሎ ምስኡ ኣሚቱና፣ ምስኡ ኣተሲኡና፣ ምስኡ ኣተሲኡና፣ ምስኡ ኣብ የማን ኣቐሚጡና፣ ምስኡ ከዓ ክገልጸና እዩ። ስለዚ ክርስትና ማለት ሲ ኣብ ዘይወዓልካዮ ሲ በቃ ብኻልእ ብዝገበሮስ ተጸጊዕካ ምኻድ እዩ። ጽግዕተኛ ምዃን። እንታይ ድዩ ድብል ጳውሎስ? በቲ ብክርስቶስ የሱስ ናብ ኩሉ ዓወት ዝመርሓና ኣምላኽ ኣቦ ጎይታና የሱስ ብሩኽ ይኹን። ዘይወዓልካዮ ሞይትካ፣ ዘይወዓልካዮ ተሲእካ፣ ዘይወዓልካዮ ኣብ የማን ኣምላኽ ብወዱ ብየሱስ ክርስቶስ በቲ ካብ ሰማይ ዝወረደ ካብ ቅድስቲ ድንግል ማርያም እተወልደት ገይሩ ሲ ስራሕና ሰሪሕዎ። ኣሜን። ብክርስቶስ ገይሩ ናብ ኩሉ ዓወት ዝመርሓና እኳ እዩ ዝብል። ብክርስቶስ ገይሩ መራሒ እዩ ንሱ። ኣሜን በሉ። ነዚ መራሒ፣ መራሒ፣ መራሒ እዩ እሱ። ሕጂ እንታይ ድብለካ ኣብ ዕብራውያን? ብደሙ ናብቲ ቅድስተ ቅዱሳን ክንኣቱ ዝቐደሰልና ትብል። እታ ዝቐደሰልና ትብል ዝመረቐ ማለት እዩ። መሪቕዎ። ንዓና ኣኸቲሉ እዩ ኣትዩ። ከምዚ በዓል ስልጣን ክምረቕ ከሎ ዶ ርኢኹም ኣለኹም? ይቆርጾ እሞ ደሓር ንሱ እናኣተወ ከዓ ምስ መን ኣትዉ? እቶም ካልኦት ሰባት ከም ዝኣትዉ ልክዕ ከምኡ እዩ። ኣብቲ ንሱ ዝኣተዎ ተኸቲልና ኢና ኣቲና እዩ ዝብል። ኣሜን፣ ኣሜን። ኣብቲ ንሱ ዘለዎ ንሕና ኣለና። እቲ ናቱ ዝገበሮ ኩሉ ነገር ናባና ተቖጺሩ ጽድቅና ኮይኑ ስም ኣምላኽ እተባረኸ ይኹን። ስለዚ ብኡ ኢና ሕጂ ትምክሕትናስ ንሱ እዩ። ስም ኣምላኽ ይባረኽ። ስለዚ ካብ ክብሪ ናብ ክብሪ ናብ ምስሊ ኣርኣዩ ክንልወጥ እንተ ደኣ ኮይና እቲ ክብሪ እዩ ዝልውጠና። ናይ እግዚኣብሔር ዓላማ ከዓ በኹሪ ወዱ ክንመስል። ኣሜን፣ ኣሜን። ከም ሓደ መጺኡ ሲ ሞይቱ ምስ ተሰአ ብዙሓት ውሉድ እንዲ ገይሩ ውሉድ ትንሳኤ ምስ ገበረ ኣብ ማእከል ብዙሓት እንታይ ኢኻ ትኸውን? በኹሪ፣ በኹሪ። እታ በኹሪ ኣብ ማእከል ብዙሓት እያ። ንሕና ውሉድ ምስ ኣጥረየና፣ ምስ ተጠረና፣ በቲ ሞትን ትንሳኤን ውሉድ ምስ ረኸበ ኣቦ፣ ንሕና ውሉድ ኮይና፣ ክርስቶስ ከዓ በኹሪ ኮይኑ። ፈልጡ ኣብቲ ትንሳኤ እንታይ ከም ዝበለ? እኔኹ ኣነን ንስኻ ዝሃብካኒ። ኣሜን። ትስእ ከሎ ከም ሓንቲ ፍረ ስርናይ እንዲ ወዲቑ፣ ዮሃንስ 12 ኣንብቡ ኢኹም፣ ገዛኹም ምስ ከድኩም። ፍረ ስርናይ ኢሉ፣ ፍረ ስርናይ ኢልዎም ክምህሮም ከሎ፣ እንተዘይወደቐት፣ እንተዘይሞተት፣ በይና እያ ትተርፍ። ፍረ ስርናይ እንተ ደኣ ክትበዝሕ ኮይና ግን እንታይ ክትከውን ኣለዋ? ክትወድቕን ክትመውትን ኣለዋ። ድሓር ብትንሳኤ እያ ሓንቲ ሞይታስ፣ ድሓር ግን እንታይ ትኸውን? ብዙሕ እያ ትወፅእ። እንታይ እዩ ዝዛረብ ነይሩ ኣብዛ ምዕራፍ እዚኣ ጎይታና የሱስ ክርስቶስ? ንሞት እየ ዝኸይድ ዘለኹ፣ ሓደ ኮይነ እየ መፅየ፣ ክመውት እየ፣ ክስእ እየ፣ በቲ ትንሳኤ ኸዓ ብዙሓት ክፈሪ እየ። ምስ ተስአስ እንታይ ኢሉ? እኔኹ ኣነን እቶም ንስኻ ዝሃብካኒ ውሉድን ኢሉ ናይ ውሉድ ትንሳኤ ስለ ዘረከቦ ኣብ ማእከልና እቲ ሓደ ኮይኑ ዝመፀ በኹር ኮይኑ። ክብሪ ሃብዎ እስከ ብእልልታ ብጣቕዒት። በኹሪ። በኹሪ። በኹሪ ሓደ በይኑ በኹሪ ኣይበሃልን እዩ። ኣብ ማእከል ብዙሓት ኢኻ በኹሪ ትኸውን። ኣቦ ውሉድ ስለ ዘምፅኣሉ። ንሕናስ ውሉድ ትንሳኤ ኢና ንበሃል። ከምዚ ሰዱቃውያን ሓደ ግዜ ንየሱስ ሓቲቶሞ ትንሳኤ ስለ ዘይኣምኑ፣ መላእኽቲ ስለ ዘይኣምኑ ዝነበሩ ሰዱቃውያን ዝበሃሉ፣ እቲ ዝሓተትዎ ሕቶ ስቕ ኢሉ ሓደ ፅፅዋ እዩ። ኣብ ሰማይ ሰይቲ መኖም ክትከውን እያ ዝበልዋ ባዕሎም ዝመሃዝዎ እዩ። ሓንቲ ሰበይቲ እትዮም ሲ ከይተወለደ ስለ ዝሞተ ሓዋ ኣትይዋ፣ ካልኣይ ሞይቱ፣ ሳልሳይ ሞይቱ፣ ራብዓይ ሞይቱ፣ ሓምሻይ። እንታይ ኮይኖም ክሞቱ ኩሎም? እንታይ ኮይኖም? ፅፅዋ እዩ። ትንሳኤ ስለ ዘይኣምኑስ ነዛ ነገር እዚኣ ሲ ከምዚ ንሓደ ሰብ ክትፍንጥሮ እንታይ ከይብል ኢልካ ክትሰምዖ እምበር ሸውዓተስ እንታይ ኮይኖም እዮም ክሞቱ? ሕጂ ብዘረባ ክንሕዞ ኢና እየ ኢሎም እዮም ናብ ጎይታ መፂኦም። እዚኣ ሰበይቲ እዚኣስ ብትንሳኤ እንድሕር ትንሳኤ ተብል ኮንካስ ሰይቲ መን እያ ክትከውን ኢሎሞ። ጽሑፋትን ሓይሊ ኣምላኽን ሰኣን ምፍላጥኩም ትጋገዩ ኣለኹም ኢልዎም። ክልተ እዩ ጠቒሱ። ቀዳመይቲ ሓይሊ ኣምላኽ ኢልዎም። ካልኣይ ከ ጽሑፋት። ሓይሊ ኣምላኽ ንምንታይ ዘይትፈለጡ መሲልኩም? ሓይሊ ኣምላኽ እንታይ ይገብር? እንታይ ይብል ኣብ ፊልጲ? ንሱ በቲ ንኹሉ ዝመልከሉ ሓይሉ ነዚ ናይ ውርደት ስጋና ነቲ ክቡር ስግኡ ምእንቲ ክመስል ክልውጦ እዩ ይብል። ኣሜን። በየን እዩ ዝልውጦ? ነዚ መዋቲ ስጋና ንዘለኣለም ዝነብር ሰማያዊ ስጋ ሒዙ ክተስእ በቲ ንኹሉ ዝመልከሉ ሓይሉ። በልዎ ሓንሳብ። ሃሌሉያ። ፈረቓ ድዩ ዝመልኽ? ርብዒ ድዩ ዝመልኽ? ኖ። በቲ ንኹሉ ዝመልከሉ ሓይሉ ነዚ ናይ ውርደት ስጋና ነቲ ክቡር ስግኡ ምእንቲ ክመስል ክልውጦ እዩ። ሓይሊ እግዚኣብሔር ክልውጠና እዩ። ኣብ ትንሳኤ መዓልቲ እንታይ እዩ ክኸውን? ክንልወጥ ኢና። እዚ ምድራዊ ስጋና ሰማያዊ ስጋ እዩ ዝልወጥ። ነዚ እኳ እዩ ቀዳማይ ቆሮንቶስ 15 ምዕራፍ፣ "ዎ ሞት ኣበይ ኣሎ ብልሕኻ፣ ኣታ ሲኦልከ ኣበይ ኣሎ ዓወትካ?" ዝብል። እንታይ ኮይኑ ድዩ? ከይሞትካ እቶም ብህይወት ዝጸንሑ፣ ብፍላይ ክመጽእ ከሎ ብህይወት ዝመጹ ዝጸንሑ ተንሲኦም እዮም ዝኸዱ። ኣብ ኣየር ምስ መጸስ ተሲኦም ከም ዝኸዱ እዩ ዝነግረና ቃል። ጸኒሕካ ብስጋሲ ተለዊጥካ። እታ ምልዋጥ ከመይ እያ መሲልኩም? ንቕጽበት ዓይኒ እስኪ በሉ። ንቕጽበት፣ ንቕጽበት። እዚኣ ኣብዚ ከምዚ ነብላ እኮ ይትፍለጠናን እያ። ልክዕ ከምኣ ንቕጽበት ዓይኒ ወዲ ኣምላኽ ምስ መጸ ኣብ ኣየር፣ ኣብ መሬት ኣይረግጽን ይቕድም። ካልኣይ ምጽኣት እዩ ኣብ መሬት። ቅድሚ እቲ ቀዳማይ፣ ካልኣይ ምጽኣት እዩ ዝፍጸም፣ ኣብ ኣየር እዩ ዝፍጸም። ልክዕ ኣብ ኣየር ምስ መጸ፣ ወዲ ኣምላኽ ምስ መጸ፣ ተላዒሎም እዮም ዝኸዱ፣ ሓፍ ኢሎም እዮም ዝኸዱ፣ ተለዊጦም እዮም ዝኸዱ። ስለምንታይ ተለዊጦም ይኸዱ መሲልኩም? ንሱ በቲ ንኹሉ ክመልከሉ ዝከኣሎ ሓይሉ ነዚ ናይ ውርደት ስጋና ነቲ ክቡር ስግኡ ምእንቲ ክመስል ክልውጦ እዩ። ክንልወጥ ኢና። ሕጂ እንታይ ኢሉ ጳውሎስ እዚ ስለ ዝፈልጥ፣ "ዎ ሞት ኣበይ ኣሎ ብልሕኻ?" ዋ፣ ክንደይ ድዩ ሰብ ሞይቱ፣ ጉድጓድ ክትኩዕት ዘድክመካ? ሽዑ ግን ኣይቅበሩን እዮም፣ ኣየድክሙን እዮም። ኣቤት ክንደይ ጥዕም! ከይተቐበርካ፣ ሕጂ ርኢኹም፣ ከይሞትካ፣ ከይሞትካ፣ መቃብር ከየኹዓትካ፣ ሰብ ከየዳኸምካስ፣ ተለዊጥካስ ዕዝር። ሕጂ እቲ ጽሑፍ እንታይ ኢሉ? "ዎ ሞት ኣበይ ኣሎ ብልሕኻ?" እዋ፣ ኣንታ ሞት ደኣ ክሳዕ ክንድዚ ምውዲኻ፣ ክሳዕ ክንድዚ ዲኻ ደይትጠቅም? እናኸድካ ከለኻስ፣ "ዎ ሞት ኣበይ ኣሎ ብልሕኻ?" ከይሞትካ ተለዊጥካ ምኻድ። ኣሜን። ክብሪ ምጽሎ ንወዲ ኣምላኽ። ሃሌሉያ። ኣብ ቀዳማይ ተሰሎንቄ፣ ቀዳማይ ተሰሎንቄ ራብዓይ ምዕራፍ ከኣንብቡ። ብዛዕባ እቶም ብህይወት ዝጸንሑ ጎይታ ክመጽእ ከሎ እየ ክዛረብ ጸኒሐ። ኦኬ፣ እቶም ሓሊፎም ዘለዉ ኸ? ጎይታ ኣሚኖም ሓሊፎም ዘለዉ ኸ? ንዕኦም ከ እንታይ ኢልዎም? ዝሞቱ ይብሎምን እዩ። እንታይ ደኣ? ዝደቀሱ። ኣታ በልዋ እስኪ። ዝደቀሱ። ዝደቀሱ። ንኣልኣዛር እኮ ደቂሱ እዩ ዘሎ እዩ እኮ ኢልዎ። ኣታ ኣሜን እንደበል። ኣብ ቅድሚኡ ድቁስ ምውሲ እንታይ እዩ ንኣምላኽ? ድቁስ እዩ። ድቁስ። ሃዋርያት ከ ኣይተረድኦም፣ እቲ ቋንቋስ እንታይ ኢሎሞ? እንታ ጎይታ፣ ብቐዳማይ ክቐትሉኻ ደልዮምስ እንታይ ድኺዳ ኣለካ? እንድሕር ደቂሱ ደኣ ሰብ ባዕሉ ድቅስ፣ ባዕሉ እንዲትስእ። እሱ ግን ብዛዕባ ምንታይ ይዛረብ ዘሎ? ብዛዕባ ናይ ሞት ድቃስ። እዛ ኩላ ሞይታ ንብላ ዘለና ዝሞተት የላን፣ ኩላ ትሰምዓ። ኣይዘወይ እግረኩም እየ። ሰብ ከም ዘይመውት ትፈልጡ ኢኹም ሓቀይ? ብስጋ እዩ ዝድቅስ ኣብዚ። ስግኡ እዩ ዝምስምሽ። ንምንታይ? ካብ ምንታይ ስለ ዝተፈጠረ? እግዚኣብሔር ከኣ ንኣዳም ካብ ምንታይ ገበሮ? ካብ ሓመድ ምድሪ ገበሮ። እንታይ ማለት እዩ ካብ ሓመድ ምድሪ ገበሮ ትብል ሓጻር እያ። እንታይ ማለት እዩ ንሱ? ልክዕ ከምዚ ቀደም ማይ ምስ ሃረመ ብጭቃ ጌርና ሰብ ንስእል ነበርና። ዓይኒ ንገብረሉ፣ ኣፍንጫ ንገብረሉ፣ ኢደ እግሪ ንገብረሉ፣ ምሽ ነርና ብጭቃ ንሰርሕ። ኣምላኽ ልክዕ ከምኡ እዩ ሰሪሑ እዩ ድብል ዘሎ። እታ ኣምላኽ ከኣ ንሰብ ካብ ሓመድ ምድሪ ገበሮ ትብል እሳ እያ። ጽቡቕ ሰኣላይ፣ ኣርቲስት እዩ። ከም ንፉዕ ሰኣላይ ንሰብሲ ቅድም ኣብ ምንታይ ሰሪሕዎ? ኣብ ሓመድ እዩ ሰሪሕዎ። እቲ ጽሑፍ እንታይ ድዩ ድብል? ኣብ ኣፍንጭኡ ኸኣ እስትንፋስ ህይወት ኡፍ በለሉ። ኣበይ ማለት ድዩ? ኣብቲ ናይ ጭቃ ኣፍንጫ። ተረዲእና ዶ? እቲ ሰብ ቅድም ብጭቃ እንዲ ተሰሪሑ፣ ኣፍንጫ ዘለዎ፣ ዓይኒ ምልክት ዘለዎ፣ እዝኒ ዘለዎ ገለ እንድዩ። ሕጂ እግዚኣብሔር ካብ ሓመድ ምድሪ ሰሪሑ ምስ ወድኦ፣ እቲ ትንፋስ ኣብ ምንታይ ሂብዎ? ኣብ ኣፍንጫ እያ ትብል። ኣበየናይ ኣፍንጫ ግን? ኣብቲ ናይ ጭቃ ኣፍንጫ። ኡፍ ምስ በለሉ እስትንፋስ ህይወት ረኺቡ ኸኣ ብድድ ኢሉ። በታ ትንፋስ ክልተ ነገር እዩ ረኺቡ። ሓደ መንፈስ ሰብ ዝበሃል ኣብቲ ውሽጡ እንታይ ኮይኑ? ተደኪኑ። ኣስተውዕሉ። መንፈስ መን? መንፈስ ሰብ። መንፈሰይ ደኺሙ፣ መንፈሰይ ተሓሊሉ ገለ እንብሎ መንፈስ ሰብ ኣብቲ ውሽጢ ደኪኑ። ካልኣይ ከኣ ነታ ሓመድ ናብ ስጋ ዝተለወጠት እትሕዛ እንታይ ፈጢሩ? ነብሲ። ነብሲ። ነብሲ እንታይ ማለት እዩ? ናይ ስጋ ህይወት። ከይትረስዕዋ ምእንቲ። ነብሲ እንታይ ማለት እዩ? እንታይ ማለት እዩ? ብኻልእ ኣዘራርባ ነብሲ ክሳዕ ዘላ እንታይ ኣላ? ተወዲኡ። ኣብ ዓድና ኣበሃህልኦም ምሽ ይገርመካ፣ ታኽሪ ተበቲኻ ይብሉ። ወይ እታ ፈትሊ ተበቲኻ ዝበሃል ቀደም ንሰምዕ ነርና። እንድዒ ሕጂ እንተሎ ቆልዑት ከለና ሰብ ተሞይቱ እታ ፈትሊ ተበቲኻ እዩ። እንታይ ማለት እዩ? እታ ንስጋ ሒዛ ዝጸንሐት ነፍሲ እሳ እያ። ሕጂ ብነፍሲ ምስ ከደ፣ ናብ ላዕሊ ነፊሩ ምስ ከደ ሰብ ዝጠፍእ ይመሲልኩም? ይሰምዕ እዩ። እዛ ኩሉ ከይዱ ንብሎ ዘለና ይሰምዕ እዩ ዘሎ። ይሰምዕ እዩ። ነፍሲ ክትመውት ኣይትኽእልን። ትንሳኤ ደኣ ካበይ ድዩ ክመጽእ? ምስኡ ሒዝዎም ክመጽእ እዩ እኮ እዩ ድብለካ ዘሎ። እቶም ደቂሶም ዘለዉ ኸኣ ክመጽእ ከሎ እንታይ ክገብር እዩ? ሒዝዎም፣ ምስኡ ሒዝዎም ክመጽእ እዩ። ምስኡ እዮም ዘለዉ፣ ኣብ ገነት እዮም ዘለዉ። ግን ከ እንታይ ኮይኖም? ደቂሶም። ከምዚ ኣብ ጥዑም ድቃስ፣ ኣብ ጽቡቕ ሕልሚ፣ ኣብ ጽቡቕ ራእይ፣ ኣብ ጽቡቕ መጻኢ ከም ትሓልም ከምኡ እዩ ትሕልሞም ግን ኣለዉ። እቲኦም ከኣ ቃዕ እብሎም ጎረሮኦም ይጸምኦም፣ እሶም እውን ኣለዉ። ክልቲኦም ኣለዉ። ክልቲኡ ሰብ ክመውት ኣይክእል፣ ክጠፍእ ኣይክእል። ምክንያቱ ካብ እግዚኣብሔር ዝተመቐሎ ህይወት እዩ ረኺቡ። ህይወት ኣላ። ስለዚ እዛ ብወዲ ኣምላኽ እንኣምና ምእማን ካብቲ ጽባሕ ዝመጽእ ቁጥዓ ኣምላኽ ካብኡ ንምህዳም እዩ። ክመጽእ ከሎ ንሱሲ ህይወት ምእንቲ ኣብ መቓብር ዘለዉ ኢሉ ጎይታ ክምህር ከሎ ድምፂ ወዲ ኣምላኽ ዝሰምዑላ ሰዓት ክትመጽእ እያ። እቶም ሰናይ ዝገበሩ ኣብ ናይ ዘለኣለም ህይወት፣ እቶም እኩይ ዝገበሩ ኸኣ ናብ ትንሳኤ ፍርዲ ክትስኡ። ብሓደ መዓልቲ ተሲእኻ ኣበይ ይኸውን ቦታይ ገለ ኣይትብልን ኢኻ። ብሓደ መዓልቲ ተሓዋዊሱ ትስእ የለን። በብመዓልቲ እዩ። ጽሑፍ እንታይ ይብል? ክርስቶስ ከም በኹሪ ተንሲኡ። በልዋ እስኪ እዚኣ። ክርስቶስ በኹሪ ትንሳኤ እዩ። ተሲኡ እዩ። ተሲኡ። እንታይ ምልክት ኢየሱስ ተሲኡ ማለት? ንሕና ኸኣ እንታይ ክንከውን ኢና? ክንትስእ ኢና። በኹሪ ካብ ተስአ እንታይ ማለት እዩ? ኣሕዋቱ ኸኣ ክትስኡ እዮም ማለት እዩ። ሽዑ እንታይ ይብል እቲ ጽሑፍ? እቶም ናይ ክርስቶስ ዘበሉ ኸኣ ብምጽኣቱ። ኣሜን፣ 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 ኣሜን። ንሱ በኹሪ ትንሳኤ እዩ። እቶም ናይ ክርስቶስ ዘበሉ ኸኣ ብምጽኣቱ ክትስኡ እዮም እዩ። ስለዚ ብወዲ ኣምላኽ ኣሚንና ዘለና በቲ ትንሳኤ እዩ፣ በቲ ካልኣይ ምጽኣቱ ክመጽእ ከሎ ምእንቲ ክንትስእ፣ ህይወት ዘለኣለም ምእንቲ ክንረክብ። ኣሜን። ስለዚ ክንልወጥን ናብ ምስሊ ኣርኣያኡ ክንዓብን እዩ እቲ ክብሪ ዝሕግዘና። ሳልሳይ ክንርኢና፣ ሳልሳይ ናብ ኣምልኾን ስግደትን ናብ ንኣምላኽ ምዝማርን ዘምጽኣና እቲ ክብሩ ክንርኢ ከለና እዩ። ኣብቲ ሳልሳይ ክንሪኦ ከለና ናይ እግዚኣብሔር ክብሪ ምስ ረኣየ እንታይ እዩ ዝብል? እቲ ሓደ ኸዓ ቅዱስ፣ ቅዱስ፣ ቅዱስ እዩ እግዚኣብሔር ጎይታ ሰራዊት፣ ኩላ ምድሪ ብኽብሩ መሊኣ ኣላ። እስኪ ሰለስተ ሻብ ቅዱስ ንበል። ቅዱስ፣ ቅዱስ፣ ቅዱስ። ሓንሳብ ንድገሞ። ንኣብ ማለት እዩ፣ ንወልድ ማለት እዩ፣ ንመንፈስ ቅዱስ። ኣብዚ ሕጂ እቲኦም ሱራፊኤል እንታይ እዮም ዝርእዩ ነይሮም? ክብሪ ምስ ረኣዩ ስላሴ እዮም ዝርእዩ። ስላሴ ዝብል ጽሑፍ ኣብ መጽሓፍ ቅዱስ ኣይትረኽቧን ኢኹም፣ እዛ ስላሴ ትብል። ግን እንታይ እዮም ዝርእዩ ዘለዉ? ስላሴ ስለ ዝረኣየ እዚ ሱራፊኤል እንታይ ይብል ኣሎ? ቅዱስ ነቦ፣ ቅዱስ ንወዲ፣ ቅዱስ ንመንፈስ ቅዱስ ኢሎም እንታይ ገበረ? ኣድሃየ እዩ ድብል ዘሎ። እቲ ሱራፊኤል ሲ ስላሴ ይርእዩ፣ ሰለስተ ቅዱስ ይብል ኣሎ። እዚ ሰለስተ ቅዱስ እዚ ንኣብ፣ ንወዲ፣ ንመንፈስ ቅዱስ እዩ። ድሓር ክንሪኣ ኢና ከመይ ከም ዝኾነት እውን እዚኣ መሊእና ክንሪኣ ኢና። ስለዚ ኣብዚ ዝህብዎ ዘለዉ እንታይ እዩ? ክብሪ እዮም ዝህቡ ዘለዉ። ንእግዚኣብሔር ስግደት እዮም ዝህቡ ዘለዉ። ንእግዚኣብሔር መዝሙር እዮም ዝህቡ ዘለዉ። ክብሪ ክንርኢ ከለና ስግደት ኣሎ። ኣሜን። ክብሪ ክንርኢ ከለና ጥራሕ ፍርሓት ዘይኮነስ ንእግዚኣብሔር ዝግብኦ ክብርን ምንብርካኽን ነምጽእ ማለት እዩ። ስም ኣምላኽ ይባረኽ። ኣብ ካልኣይ ዜና መዋእል ቀልጢፈ ክውድእ፣ ሰሎሙን ጸሎቱ ምስ ወደአ ሓዊ ካብ ሰማይ ወሪዱ ይብል። እግዚኣብሔር መሊሱ ነቲ ዝሓርር መስዋዕትን ሕሩድን በልዖ፣ ነታ ቤት እውን ክብሪ እግዚኣብሔር መልኣ። ኣሜን። ኣብዚ ተኣከብናዮስ ናይ እግዚኣብሔር ክብሪ ይምጻእ። ህልውንኡስ ኩሉ ግዜ ይገለጸልና። ኣሜን። ምስ መልኣ እቶም ካህናት ከገልግሉ ኣይከኣሉን ይብል እሞ፣ ኩሎም ደቂ እስራኤል ድማ በቲ ምውራድ ሓውን ክብሪ እግዚኣብሔርን ኣብ ልዕሊ እቲ ቤት ምስ ረኣዩ ይብል፣ ኣብታ ብእምኒ እተራዕርዐት ቦታ ኸኣ ብገጾም ናብ ምድሪ ፍግም ኢሎም ሰገዱ። ኣሜን። ኣብቲ ክብሪ ዘለዎ እንታይ ኣሎ? ፍግም ኢልካ ስግደት ኣሎ። ስለዚ እዞም ሱራፊኤል እግዚኣብሔር ብኽብሪ ስለ ዝርእይዎ ዘለዉ እዮም ዝሰግዱ ዘለዉ። ንእግዚኣብሔር ቅዱስ እዩ፣ ቅዱስ እዩ፣ ቅዱስ እዩ እግዚኣብሔር ዝብሉ ዘለዉ እቲ ክብሪ ይርእይዎ ስለ ዘለዉ እዩ። ኣሕዋተይ፣ ኩሉ ግዜ መዝሙርና ብምስጋና ጀሚሩ ኣብ ስግደት ክበጽሕ ኣለዎ። ሰግድ ክንክን 95 መዝሙር ዳዊት ክንርኢ ከለና፣ ንዑ ንእግዚኣብሔር ንዘምር ኢሉ ቅድም ጸኒሑ፣ ግና ንዑ ንእግዚኣብሔር ፈጣሪና ንንበርከኽን ንስገድን እዩ። እቲ ሓቀኛ ኣምልኾ ማለት ካብ ምዝማር ዝሓለፈ ክብሪ እግዚኣብሔር ምስ መጸ ናብ ምንታይ ዝበጽሕ እዩ? ናብ ስግደት ዝበጽሕ እዩ። ኣሜን። እግዚኣብሔር ስግደት ዝግብኦ ኣምላኽ እዩ። ኣሜን። ስግደት ዝግብኦ ኣምላኽ እዩ። ራብዓይ እንሪኦ፣ ኣብቲ ክብሪ ኣምላኽ ዘለዎ ኣብኡ ድምፂ ኣምላኽ ኣሎ። ኣሜን። ነዚ ኸዓ እግዚኣብሔር ክብሩ ምስ ገለጸ እንታይ እዩ ዝገብር? ካልእ ከዓኒ ድምፁ የስምዓና። ኣባጊዐይ ቃለይ ይፈልጣ፣ ድምፀይ ከኣ የለልያ ከም ዝበለ፣ እቲ ድምፂ ኣብቲ ክብሪ ኢና ንሰምዖ። ኣብዚ ጽሑፍ እዚ እንታይ ሰሚዑ? ንመን ክልእኽ፣ መንከ ክኸደልና እዩ? እስኪ በልዎ ሓንሳብ። ንመን ክልእኽ፣ መንከ ክኸደልና እዩ? ኣብ ስነ ጽሑፍ እንድሕር እቲኹማ እዚኣ ተጋጊኻ ኣለኻ እያ ተብለካ። ንመን ክልእኽ እያ ተቐዳመይቲ። ቀጺላ ግን ብምንታይ ተደጊፋ ኣላ? መንከ ክኸደልና እዩ? እንታይ ክትከውን ነይርዋ? ንመን ክልእኽ፣ መንከ ክኸደለይ እዩ ኢኻ ክትብል ነይረካ። ሓቀይ? እዚኣ ግን ስላሴ ኢና ርኢና ዘለና። ሓቀይ? ኣንቶ ርኢኹሞ? ቅዱስ፣ ቅዱስ፣ ቅዱስ እግዚኣብሔር ክብል ከሎ እቲ ሱራፊኤል ስላሴ እዩ ርእዩ። ስላሴ ስለ ዝረኣየ እዩ ሰለስተ ግዜ ቅዱስ፣ ቅዱስ፣ ቅዱስ ዝብል ዘሎ። ድሓር ድሒሩ ከም ተጋህደሉ ንኢሳያስ ግን እንታይ ይብሎ ኣሎ? ንመን ክልእኽ፣ መንከ ክኸደልና እዩ? ብኣሃዱ ጸኒሑሲ ብስሉስነቱ ኸዓ ቀጺሉ ማለት እዩ። ኣሜን። ነዚ ንመን ክልእኽ፣ መንከ ክኸደልና እዩ? እንድሕር ደኣ መን ክልእኽ ተልካ መንከ ክኸደለይ እዩ ኢኻ ትብል። ሕራይ? ንመን ክንልእኽ እንተልካ ኸዓ መንከ ክኸደልና እዩ ትብል። ኣብዚኣ ግን ንመን ክልእኽ ንጽል እያ። ንመን ክልእኽ ኢሉስ ኣክንዲ መንከ ክኸደለይ እዩ ክንዲ ዝብልሲ መንከ ክኸደልና እዩ ይብል ኣሎ። ኣሜን። ነዚ ቅዱስ፣ ቅዱስ፣ ቅዱስ እዩ እግዚኣብሔር ኢሎም እዮም መላእኽቲ። ምኽንያቱ መላእኽቲ እቲ ክብሪ፣ ኣብቲ ውሽጢ ክብሪ ስለ ዘለዉ፣ ህልውና እግዚኣብሔር ስለ ዝርእዩ ንስላሴ እዮም ክብሪ ሂቦም። ድሒሩ ከም ተጋህደሉ ንኢሳያስ ከኣ ንመን ክልእኽ፣ መንከ ክኸደልና እዩ? ዋ። ድምፂ ኣንዶ ኣብ ዘፍጥረት እንታይ ድዩ ድብል? ኣምላኽ ከኣ ከም መልክዕና ከም ምስልና ሰብ ንግበር በለ እኮ እዩ ድብል። ከም መልክዕና ከም ምስልና። ምስ መን ኮይኑ እዩ ድብል ዘሎ? እቶም ዓድናስ ብሩኻት መን ፈጠረ ክብሉና ነይሮም። ቀደም ቆልዑት ከለና ካብ ዓዲ ዝመፀ ጋሻ እታ ቀዳመይቲ ዝብለና መን ፈጠረ ክነፍሲ ይብሉኻ። ስላሴ ትብል ትወፃ። ኣሜን። ትሪእዎ ኣለኹም? እሳ እኮ እያ። ኣምላኽ ከዓ ከም መልክዕና፣ ኣምላኽ ከዓ እያ ትብል። ኣማልኽቲ ከዓ ኣይኮነትን ትብል። ብንፅል ኣምላኽ ከዓ ከም መልክዕና፣ ከም ሰብ ምስ ተጋገየ፣ ሰብ ምስ ተሰርሐ፣ ሰብ ምስ ተጋገየ ኸ ኣምላኽ ከዓ ይብል። እቲ ዝፈጠርናዮ ኣዳም ከም ሓደ ኸማና ኮይኑ፣ ከም ሓደ ኸማና፣ ከማና፣ ከም ሓደ ኸማይ ኮይኑ ኣይኮነን ድብል። ኣምላኽ ብንፅል ኢሉ ሲ ከም ሓደ ከማና። ኣብ ባቤል ዝነበረ ግዜ እውን፣ ባቤል ዝነበረ ግዜ ፋሕፋሕ ከይንብል ሲ ንሰማይ ዝጥንቁር ሓደ ገዛ ንስራሕ ሙሽ ኢሎም ሰሪሖሞ ከዓ ገይሮሞ። ኣምላኽ ከዓ ኣብቲ ሓሳቡን ምኽሩን ምድሪ ምልእዋ እዩ። ኣንጻር ኣምላኽ ዘበለ ዝሕሰብ ሲ ይፍረስ። ሕጂ እውን ኣብ ህይወትናስ ኣንጻር ኣምላኽ ንሓስቦ ሲ ይፍረስ እምበር ስላሴ ባዕሉ እዩ መፂኡ ሽዑ ኸ። እንታይ ኢሉ ስላሴ ሽዑ ኸ? ንዑናይ ቋንቋኦም ንደባልቆ ኢሉ። ኣምላኽ ከዓ ንውረድ እሞ ቋንቋኦም ንደባልቆ፣ ብንፅል እፀንሕ ንደባልቆ ከዓ ይቕፅል። ኣላታ ዘፍጥረት እውን ኣምላኽ ሰማይን ምድርን ፈጠረ ትብል። እታ ኣምላኽ ተተርጒማ ዘላ ኤሎሄም፣ ኦሌሄም ከዓ ኣብቲ ዕብራይስጢ ብዙሕነት እዩ ዘመልክት። ስለዚ ኣማልኽቲ ሰማይን ምድርን ፈጠረ ክብል ፈጠሩ ክኸውን ዝግብኦ ኣምላኽ ሰማይን ምድርን ፈጠረ እያ። ስለዚ ገሊኡ ካብ ስሉስነት ናብ ሓድነት ይእከብ፣ ገሊኡ ከዓ ካብ ኣሃዱነት ናብ ስሉስነት ይዝርጋሕ። ስለዚ ኣብዚ ጽሑፍ እዚ ድምፂ ይሰምዕ ዘሎ። ኣብቲ ክብሪ ዘለዎ እንታይ ኣሎ ኢና ንብል ዘለና? ድምፂ ኣምላኽ። ስለዚ ንመን ክልእኽ ንፅል፣ መን ክኸደልና እዩ? ናይ ብዙሓት ዝብል ድምፂ እግዚኣብሔር ሰማዕኩ፣ ኣነ እውን እኔኹ፣ ለኣኹኒ ኸዓ ይበለን ንሱ፣ ለኣኸኒ በልኩ እዩ። ዋላ እቲ ምዕራፍ መን ክኸደልና እዩ? ንዓይ ለኣኹ ኣይበለን። ንዓይ ለኣኹ እሳቶም ኣይንብልን። ሕጂ ኣብቲ ምርቃ እውን ድሕር ደኣ ሪኢኹም፣ ብስም ኣቦን ወድን መንፈስ ቅዱስን ንብል። ሓንቲ ስም ንጥቀም፣ ድሓር ከዓ እቲ ስሞም እንታይ ንገብሮ? ንፅውዖ። ሓደ ስም ሰለስተ ንገብር፣ ሰለስተ ኣስማት ከዓ ንፅውዕ ማለት። ስለዚ ኩሉ ግዜ ስላሴ ክትፅውዕ ከለኻ ካብ ኣሃዱ ናብ ስሉስነት ወይ ከዓ ካብ ስሉስነት ናብ ኣሃዳዊ ክስታይ ኢኻ ተምፅእ። ኣምላኽ ተመስገነ ይኹን። ስለዚ ንመን ክልእኽ ንፅል እዩ፣ መን ክኸደልና እዩ ከዓ ብዙሕ እዩ። ኢኹም ቅድሚ ኢሳያስ ግን መን ሪኦም ነይሮም? መላእኽቲ። እቶም ሱራፌል እንታይ ኢሎም? ቅዱስ ኣብ፣ ቅዱስ ወልድ፣ ቅዱስ መንፈስ ቅዱስ ኢሎም ጸኒሖም። ድሓር ክገሃድ ከሎ እግዚኣብሔር ከዓ ንኢሳያስ መን ክልእኽ፣ መን ክኸድ? ኣሜን፣ ኣሜን። ኣብቲ ክብሪ ኣምላኽ ዘለዎ ኣብኡ ኩሉ ግዜ ድምፂ ኣምላኽ ከዓ ኣሎ እዩ። እስኪ ዮሃንስ 17:1። ግዜ ከመይ ኣሎ? እዛ ዮሃንስ 17 መንግስተ ሰማይ ኣብ ምድሪ እያ መፅያ። ምክንያቱ ኣብቲ 16 ምዕራፍ ክንርኢ ከለና ወዲ ሰብ ክትሓዝ ብኢድ ሓጣን ከዓ ክመውት እዩ ምስ በለ ደቀ መዛሙርቲ ኩሎም እዮም ሰንቢዶም። ጴጥሮስ ስጋዕ ፈልዩ፣ "እዚ ሳባኻ ይብጻሕ ይባልህካ፣ እንታይ ዘረብኡ ኢኻ ትዛረብ ዘለኻ? እንታይ ሞት ወዲ ሞት?" ኢሉ ተዛሪብዎ እዩ ዝብል፣ ገንሖ እዩ ዝብል፣ "ኣይትሙት" ኢልዎ። ኣስተውዕሉ፣ ሕጂ ክነግረኩም እየ። ኣብ ማቴዎስ 4ይ ምዕራፍ ሰይጣን ንታሕቲ ገጽካ ጽደፍ ኢልዎ፣ ሙት ኢልዎ። እግዚኣብሔር ኣምላኽካ ኣይትፈታተኖ ጽሑፍ ኣሎ ኢሉ። እተን ሰለስተ ፈተና ምስ ሰዓረን እቲ ጽሑፍ እንታይ ይብል መሲልኩም? ሰይጣን ንግዚኡ ሓደጎ ትብል ኣላ። እስኪ በልዋ እዛ ቃል፣ ሰይጣን ንግዚኡ እምበር እንታይ ማለት እዩ? ክምለስ እዩ። ክምለስ እዩ ሓደ መዓልቲ ፈተና ሒዙ። እዛ ወዲ ሰብ ክትሓዝ ብኢድ ሓጣን ክመውት እዩ ዝበለላ መዓልቲ ከዓ ሰይጣን መፅዩ። ኣይትሙት ክብል መፅዩ። ተዘይሞይቱ ንሕና ኣይንድሕንን ኢና። እቲ ዋና መምፅኡ ከዓ ንሞት እዩ። ወዲ ሰብ ህይወቱ ክህብን በጃ ብዙሓት ክሕልፍን እዩ ዝመፀ እዩ ዝብል። እቲ ዓላማ እዩ። ኣሰንቢድዎ ጎይታ ከዓ። "ኪድ ረሓቕ ሰይጣን" በሎ እምበር፣ "ኪድ ረሓቕ ጴጥሮስ" ኣይበሎን። እቲ ንግዚኡ ዝሓደጎ ተመሊሱ መፂኡ። በቲ ቀንዲ ዓላማ መምፅኡ እዩ። ኪድ ርሓቕ ሰይጣን በሎ እምበር ኪድ ርሓቕ ጴጥሮስ ኣይበሎን፣ ኣይበሎን። እቲ ንግዜኡ ዝሓደጎ እዩ መፂኡ። ካብዚ መዓልቲ እዚ ግን ደቀ መዛሙርቲ በቃ እቲ ህይወቶም ሲ ክስታይ ኮይኖም። ተስፋ ዝገበርካሉስ ምማት ቀሊል። ጃልባ ዘሕደገካ ጃልባኻ ሓዲግካ 3 ዓመት ተኸተልካዮ ሞይተ ተይልካ ሲ እንታይ መን ክትስእ ርኢኻ ኢኻ ትሳዮ ክትኣምን? ሞይተ እንድሕር ኢልካ እስራኤል ንምንታይ ድዮም ሸኺዖም? መሲሕ እኮ እዮም ዝፅበዩ ዘለዉ፣ ቅቡእ እኮ እዮም ዝፅበዩ ዘለዉ። እቲ ቅቡኦም ግን ሓራ ዘውፅኦም እዩ። ግን ሓራ ቅድሚ ምውፅኡ ንጉስ ቅድሚ ምዃኑ መድሓኒ እዩ። ኣሜን። ኣድሒኒ እዩ ንጉስ ዝኸውን። ስለዚ ክመውት እየ ምስ በለ ኣሚኖሞ ነይሮም እዮም። ስምዑ፣ ኣሚኖሞ ነይሮም። ንጉስ ምዃኑ ቅቡእ ምዃኑ ኣሚኖሞ ነይሮም። ብኸመይ ንፈልጥ? ከንግስዎ ደልዮም። ብትኽክል እዚ እቲ ቅቡእ እዩ። ክምህር ከሎ ክስልጥ፣ ሰዓብቱ ዓለም ሙሉእ ስዕቦ፣ ዝባርኽ፣ ተኣምራት ዝገብር፣ ዝጎድሎ ዘይብሉ ኮይኑ፣ እዚ እቲ ቅቡእ ኢሎም ከንግስዎ ክደሊ ከሎ ካብ ማእከሎም ወፂኡ ኸይዱ እዩ ዝብል። እዛ ናይ ሞት ኣርእስቲ ምስ ኣምፅአ ግን ኖ፣ ኖ፣ ንሕና ንፅበዮ ቅቡእ ዝመውት ኣይኮነን። ኣሜን። የሱስ ሕጂ ብኻልኣይ ክመፅእ ዝመውት ኣይኮነን። ኣሜን። ነዚ ናይ ምድሓን ስራሕ ፈፂሙ እዩ ካልኣይ ግዜ ንጉስ ዝኸውን። ስምዑ፣ ነቢ ኢሳያስ ኣብ 61 ምዕራፍ ክልተ ምጽኣት ጎይታና የሱስ ርእዩ። ቀዳማይ ምጽኣቱን ካልኣይ ምጽኣቱን ብሓንሳብ ተነቢዎ። ንግፉዓት ሓራ ከውፅእ፣ ንእሱራት ክፈትሕ፣ ንዕውራት ምርኣይ ክሰብኽ፣ ሕሪት ዓመት ክሰብኽ፣ መዓልቲ ሕነ ምፍዳይ ኣምላኽና ክነግር ለኣኸኒ ኢሉ ነቢ ኢሳያስ ንኽልቲአን ኣብ ሓንሳእ እዩ ተዛሪብወን። ነታ ዓመት ብስራትን ዓመት ጸጋን ነታ መዓልቲ ሕነ ምፍዳይን ብሓንሳብ እዩ ኢሳያስ ርእይወን። ቅድም ዘቐደመ ግን እቲ ዝገርም ሕሪት ዓመት ጸጋ እስኪ በሉ። ኣሜን። እሳ ይቅድም ርእዩ፣ ብድሕሪኣ ከዓ መዓልቲ ሕነ ምፍዳይ ርእዩ፣ ክልቲአን ርእዩ። እዚ ብዛዕባ እቲ ቅቡእ ወይ ከዓ ብዛዕባ ጎይታና የሱስ እዩ ዝነበረ። ኣብ ቤተ መቕደስ ምስ መጸ፣ ምስ ተወለደ፣ ኣብ 4 ሉቃስ ክትረኽቦ ኢኹም፣ መጽሓፍ ሃብዎ። ምስ ሃብዎ ብዛዕባኡ ዝተጻሕፈ ከዓ ክፍሊ ረኸበ ይብል። ከንብቦ ጀሚሩ፣ ነቲ ብዛዕባኡ ዝተባህለ ሲ ከንብቦ ጀሚሩ። ምስ ኣንበቦ ግን እንታይ ገይሩ መሲልኩም? ንዕውራት ምርኣይ፣ ንእሱራት ምፍታሕ፣ ንግፉዓት ሓራ ምውፃእ፣ ሕሪት ዓመት ጸጋ ክእውጅ ለኣኸኒ ኢሉ ነታ መዓልቲ ምፍዳይ ሕነ ኸይበላ ነቲ መጽሓፍ ዓጺፉ ነቲ ኣገልጋሊ ሂብዎ። ኣሜን። ንምንታይ መጺኡ እታ ቀዳመይቲ ምምጻእ? ሕሪት ዓመት ጸጋ እግዚኣብሔር ክእውጅ። ሕጊ ብመን ተጋህደ? ብሙሴ። ጸጋ ኸ ብመን ተዋህበ? ብየሱስ። ስለዚ እቲ ቀዳማይ ምጽኣቱ ዘመን ጸጋ ከምጽእ ስለ ዝኾነ፣ ጸጋ ክህብ ስለ ዝኾነ፣ ምስ መጸ ሕሪት ዓመት ጸጋ ክእውጅ ለኣኸኒ ኢሉ ነቲ መጽሓፍ ዓጺፉ ተኣገልገለ። ድሓር እቲ ህዝቢ እንታይ ኢሉ? ከምዚ ኮፍ ኢልናዮ ዘለና፣ ዋ፣ እዚስ ብሓቂ ጸጋ እዩ። ኣሜን። እቲ ህዝቢ ባዕሉ እንታይ ኢሉ? እዚስ ብሓቂ ዘረባ ጸጋ እዩ። ጸጋ ከዓ ክውዳእ እዩ። ጸጋ ምስ ተወደአ ወዲ ሰብ እዩ እሞ ክፈርድ ይግብኦ ተጻሒፉሉ ስለ ዘሎ፣ ወዲ ሰብ ኮይኑ ሞይቱ ጸጋ ከም ዝሃበ ወዲ ሰብ እዩ እሞ ከዓ ክፈርድ ይግብኦ እዩ። ካልኣይ ምጽኣቱ ሕጂ እንታይ እዩ? እቲ ሕነ ምፍዳይ፣ ጸጋን መዓልቲ ሕነ ምፍዳይን። ኣምላኽ ዝተመስገነ ይኹን። ስለዚ፣ እቲ ድምፁ ኣብዚ ክንሪኦ ኢና። እታ ዮሃንስ 17 ክንቅጽል፣ ማቴዎስ 17 ክንሪኣ ኢና። ድሕሪ 6 መዓልቲ ካብቲ ክመውት እየ ኢሉ ልቦም ዝሰበሮ መዓልቲ ማለት እዩ። ድሕሪ 6 መዓልቲ ኣብ ከረን ኣደይብዎም። ግን ኣብታ መወዳእታ እንታይ ኢልዎም ነይሩ? ቅድሚ እዚኣ ምባለይ፣ ካባኻትኩም ሲ ኢሉ ሞት ዘይጥዕሙ ኣለዉ፣ መንግስቲ ኣምላኽ ከይረኣዩ ሞት ዘይጥዕሙ ኣለዉ ኢልዎም። ሕጂ ክትጽብቕ ምሽ ዶ? ከይሞቱስ እንታይ ክርእዩ ኣለዎም? ናይ ግድን መንግስቲ ኣምላኽ ዝርእዩ ኣለዉ ኢልዎም። ኣይትሰንብዱ፣ እቲ ዝኸውን ዘሎ ኣይትሰንብዱ፣ ኣይትሰንብዱ ኢልዎም። ምኽንያቱ ድሕሪ ትንሳኤስ፣ ድሕሪ ሞት ትንሳኤ ከም ዘሎ እንዲ ኩሉ ከርእዮም። ስለዚ ድሕሪ 7 መዓልቲ ሽዑ ንጴጥሮስ፣ ንያዕቆብ፣ ንዮሃንስ ሒዝዎም ናበይ ከይዱ? ናብ በሪኽ ቦታ። ጽሑፍ እንታይ እዩ ዝብል? እስኪ ንርኣይ። ንበይኖም ድሕሪ ናብ ከረን ኣደየቦም፣ ኣብ ቅድሚኦም ድማ ትርኢቱ ተለወጠ። በልዋ እዚኣ፣ ትርኢቱ ተለወጠ። መንግስተ ሰማይ ሕጂ ተለወጠ። ትርኢቱ፣ እቲ ዝፈልጥዎ ገለ ከምዚ ድላይካ ትብል ትቐርቦ ገለ ኣይኮነን። ሕጂ ትርኢቱ እንታይ ገይርዎም ኣብ ቅድሚኡ? ተለወጠ። ክንቅጽላ ኢና። ገጹ ከም ፀሓይ ኣብርሀ። ኣሜን። በልዋ እዚኣ ኸ። ገጹ፣ ካባኻትኩም መንግስቲ ኣምላኽ ከይጠዓመ ከም ዘይትሞቱ ብለኩም ኣለኹ እንዲ ኢልዎም፣ ሰለስተ ከዓ ሒዙ ወሲዱ ከጥዕሞም ንዓ ከርእዮም ኢሉ። መሊሱ ካልኣይ እንታይ ረኺብና ኣለና? ቀዳመይቲ እንታይ ረኺብና? ኣብ ቅድሚኦም፣ ትርኢቱ ተለወጠ። ካልኣይ ከ ገጹ፣ ከም ፀሓይ ኣብርሀ። ሳልሳይ ከ ክዳውንቱ፣ ከም ብርሃን እንታይ ኮነ? ጻዕደወ። ተኸደኖ ክዳን ነበረ፣ እሱ ይኮነን ሕጂ ጻዕድዩ፣ ትርኢቱ ተለዊጡ። እሱ ጥራሕ ኣይኮነን። እንሆ ከዓ ሙሴን ኤልያስን ኣታ ኣሜን ቀደም ዝሞቱ ቦታቶም ታሪኾም ዝፈልጥዎ ቦታቶም ምስኡ ክዘራረቡ ከለዉ ረኣዩ። መፅያ፣ መፅያ መንግስተ ሰማይ እኮ እያ መፅያ። ካባኹም ከም ከይሞተ ዝርኢ ኣሎ ዝብሎም ዘሎ እኮ እሱ ተለዊጡ እዩ። ናብኡ እኮ እዩ ደእትዎም ዘሎ፣ ናብቲ ዝመፅእ ክብሪ። ሞት መወዳእትኡ ከም ዘይኮነ፣ ሃሌሉያ፣ ትንሳኤ ከም ዘሎ፣ እቶም ዝሓለፉ እኮ ኣብ ክብሪ ከም ዘለዉ፣ ኣብ ሕቑፉ ከም ዘለዉ ከርእዮም ንኤልያስን ንሙሴን ኣምፅእዎም። ክዘራረቡ ከለዉ ከዓ፣ ምስኡ እናተዘራረቡ ተራእይዎም። ጴጥሮስ መሊሱ ንየሱስ በሎ፣ "ጎይታ፣ ንዓና ኣብዚ ምንባር ፅቡቕ እዩ።" ዋው፣ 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 ዋው። እንታይ ፅቡቕ፣ ሓቀ እንዴ? ፅቡቕ ኣይኮነን? ፅቡቕ በቃ። ተለወጠ የሱስ ክትርኢ፣ ዘብርህ የሱስ ክትርኢ፣ ገጹ ዝጻዕደወ ክትርኢ፣ ኣብዚ ንዓና ምንባር ፅቡቕ እዩ። ሰለስተ ዳስ ክንሰርሕ፣ ሓደ ንዓኻ፣ ሓደ ንሙሴ፣ ሓደ እውን ንኤልያስ። ገና ክዛረብ ከሎ እነሆ ብሩህ ደመና ኣጎልበቦም። ኣብቲ ክብሪ ኣምላኽ እዩ ዝሰርሕ ዘሎ እምበር ክዛረብ ኣይነበሮን። ጴጥሮስ ክዛረብ ኣይነበሮን እንድዩ። ኣብቲ ካልእ ትርጉም እንታይ ድብል? ኣጽቀጠ እዩ ዝብል፣ ሃተፍተፍ እዩ ድብል። ሃተፍተፍ እዩ፣ ሃተፍተፍ እዩ እምበር ክዛረብ እውን ኣይነበሮን። እቲ ዝተገለጸሉ ጥራሕ ክርኢ ድግብኦ ነይሩ። ድሓር እንታይ ኢልዎ መሲልኩም? እንሆ ከዓ ካብቲ ብሩህ ደበና ዝፈትዎ ወደይ ብኡ ዝሰመርኩ እዚ እዩ፣ ንዕኡ ስምዕዎ ዝብል ድምፂ። ኣሜን። እንታይ መፀ? ድምፂ። ኣብቲ ክብሪ ዘለዎ እንታይ ኣሎ? ድምፂ። ናይ ኣምላኽ ድምፂ ይመፅእ። ንሕና ክንዛረብ ኣይኮነን ዘድልየና። ሓደ ዳስ ንዓኻ፣ መቸም ሓስበላ እንደ እዚኣ ኩሉ ግዜ ሰለስተ ዳስ ሰሪሑ ናይ መን ከ ክትከውን ኢኻ ንጴጥሮስ ሰይተልካዮ እንታይ ክብለካ? ናይ የሱስ እዩ ክብል። ናይ የሱስ ናይ ምዃን ከዓ ኣብኡ ባእሲ ከምፁልና። ሰለስቲኦም መን እዩ ናይ የሱስ ዝኸውን? መን እዩ ናይ ሙሴ ዝኸውን? መን እዩ ናይ ገለ ከዓ እኳ? ናይ የሱስ ተዘይኮንኩ ከዓ ክመፅእ እኳ እዩ። ሰብ ዳስ ምስራሕ ክፈቱ መዓት እዩ። ኣብቲ ሓደ ምንባር ጸሊእዎ ሰብ ዳሳት እዩ ደብዝሕ ዘሎ። ትቕበሉ ኢልዎም። እስኹም ኣይኮንኩም እንትዛረቡ፣ እስኻትኩም ኣይኮንኩም እንትብሉ፣ ብኡ ዝሰመርኩ ፍትው ወደይ ኣብ ማእከልኩም ኣሎ፣ ንዕኡ ጥራሕ ስምዑ። እሱ ጥራሕ ስምዑ። ክብሪ እስክምፅሉ ንእግዚኣብሔር። ሃሌሉያ። ንዕኡ ጥራሕ ስምዑ። ንዕኡ ጥራሕ ስምዑ። ነቢያት ንዕኡ ስምዑ ኢሎም ንወዲ ኣምላኽ። ማርያም ንሱ ዝብለኩም ኩሉ ግበሩ ኢላ። ሙሴ ንዕኡ ዘይትሰምዕ ነፍሲ ካብ ህዝባ ክትምንቆስ እያ ኢሎም። ኩሎም ናብ የሱስ እዮም ዘመልክቱ። ንየሱስ ስምዑ እዮም ድብሉ። ምኽንያቱ ዕብራውያን 1 ክንርኢ ከለና ቁፅሪ 1 ኣምላኽ ብዙሕ ሳዕ ብዙሕ ግዜ ቀደም በቦታትና ብነቢያት ተዛረበና ኢሉ ኣብዚ መወዳእታ ዘመን ከዓ ብወዱ እቲ ዓለም ብኡ ዝፈጠረ ወራሲ ኩሉ ዝኾነ ገይሩ ተዛረበና። ኣሜን። ኣምላኽ ተዛሪብና እዩ ብወዱ። ንሱ ዝብለኩም ስምዑ፣ ኣይትዛረቡ። ምዝራብ ኣየድልን እዩ ነይሩ። ድሕሪ ክብሪ ድምፂ ስለ ዝመፅእ እሶም ኣይኮኑን ድሃይ ከስምዑ ነይርዎም። ዝተፈቕደሎም ልቦም ዝተሰብረ ብዛዕባ ሞት ግን ርእዩ ጥራሕ ኣይተፈቒድሎም ነይሩ። ጴጥሮሰይ ከዓ ንሱ እዩ ዝዛረብ ከዓ ኣብታ ወንጌላት ክትርእይዋ ከለኹም ንሱ እዩ ዝዛረብ። ኩሉ መዓልቲ ንሱ እዩ ዝዛረብ። እሱ እዩ ዝዛረብ። እሱ እዩ ዝዛረብ። እሱ እዩ ዝዛረብ። እሱ ሓትት፣ እሱ ይብል፣ በቃ ንሱ እዩ። ስለዚ ኣብዚኣ ምንባር ንዓና ፅቡቕ እዩ ኢሉ ክዛረብ ጀሚሩ። ግን እሱ ይኮነን ክዛረብ ነይሩ። ድሕሪ ክብሪ እግዚኣብሔር እዩ ክዛረብ ነይሩ። ክብሪ ኣብ ዘለዎ ድምፂ ናይ እግዚኣብሔር ኣሎ። ነዚ እዩ ሕጂ፣ ንመን ክልእኽ፣ መን ከ ክኸደልና እዩ ዝብል ድምፂ ዝመፀ ኣብቲ ክብሪ እዩ መፂኡ። ኣብቲ ክብሪ ዘለዎ ድምፂ እግዚኣብሔር። 42 ሕዝቅኤል ቁፅሪ 2፣ 43 ሕዝቅኤል ቁፅሪ 2 እውን ኣናያ ፀሓፍዋ። እንሆ ከዓ ክብሪ እግዚኣብሔር እስራኤል ካብ ምብራቕ ኣቢሉ መፀ ምስ በለ ድምፂ ከዓ ኣብላ። ድምፂ ድማ ከም ብርቱዕ ሕማም ማያት ነበረ፣ ምድሪ እውን ብክብሩ ኣብረሀት ይብል። ስለዚ ኣብቲ ክብሪ ዘለዎ እንታይ ኣሎ ኢና ንብል ዘለና? ድምፂ። 43:2። እታ ናይ መወዳእታ ንሪኣ ሓምሻይ ከዓ እቲ ዝሰማዕኻዮ ድምፂ ምእዛዝ ኣሎ። ኣሜን፣ ኣሜን። ድምፂ ምስ ሰማዕካ ነቲ ዝሰማዕካዮ ድምፂ ምእዛዝ ኣሎ። ንመን ክልእኽ? መንከ ክኸደልና እዩ ስለ ዝበለ ኣብዚ ምዕራፍ እዚ ቁፅሪ 8 ናብታ እስያስ ተተመሊስና እንታይ ትብል? ኣነ እውን እኔኹ ለኣኸኒ በልኩ። ኩላትና እስኪ ንበላ። ኣነ እውን እኔኹ ለኣኸኒ በልኩ። ሎሚ እግዚኣብሔር ዝለኣኹ ይደሊ፣ ኩሉ ግዜ ዝለኣኹ ይደሊ። ናብ ጥፉኣት ዝለኣኹ ይደሊ፣ ናብ ሕሙማት ዝለኣኹ ይደሊ፣ ናብ ብዙሕ ነገር ክንለኣኾ ይደሊ። እቲ ሰማይ ዙፋኑ ምድሪ መርገጽ እግሩ ዝኾነ ኣምላኽ ቅድሜና እኳ ብዙሕ ሰሪሑ ክነሱ ንሰብ ምስ ፈጠረ ግን መሳርሕቱ ገይርዎ እዩ፣ መተዓይቱ። መጽሓፍ ቅዱስ እንታይ ይብል? ንሕና መዓይይቲ ኣምላኽ ኢና ይብል። እስኪ በልዋ። ንሕና መዓይይቲ ኣምላኽ ኣይኮነን መተዓይትና። ልቢ በሉ፣ ኣምላኽ መተዓይትና ኣይኮነን። ንሕና ግን እንታይ ኢና? ተዓይታ። ኣብቲ ናቱ መደብ፣ ኣብቲ ንሱ ዘውፅኦ ኣጀንዳን ምኽርን ኩሉ እንታይ ኢና? መተዓይት ኢና። ስለዚ በዚ ድምፂ እዚ ተሓጊዙ ከዓ እኔኹ ንዓይ ለኣኽ በለ ይብል። ሐዋርያት 9 ምዕራፍ ተተመሊስኩም እናፈርሐ እናንበድበደ፣ ጳውሎስ እንታይ ኢሉ? እንታይ ክገብር ትደልየና ኣለኻ? ክብሪ ዝተገለጸሉ ከዓ እሱ ከዓ እንታይ ክገብር ትደልየና ኣለኻ? ለኣኸኒ። ናብ ዘለና ይሓፍ ክንብል ኢና። ኢሳያስ 60:1 ሒዝና። ኣምላኽ ባረኩም፣ ሙቐት ኮይኑኩም። ኢሳያስ 60 ቁፅሪ 1 እስኪ ረኣይዋ። ብርሃንኪ ወፂኡ፣ ክብሪ እግዚኣብሔር ከዓ ወፂኡልኪ። ይቕሬታ፣ ብርሃንኪ መፂኡ፣ ክብሪ እግዚኣብሔር ከዓ ወፂኡልኪ እዩ እሞ ተንስኢ ብርሂ፣ ተንስኢ ብርሂ፣ ተንስኢና ንበርህ ብርሃንና ምስ ወፀ፣ ክብሪ እግዚኣብሔር ምስ ወፀ፣ ኣብ ልዕሌና ምስ ወፀ ተንስኢና ንበርህ። ተንስኤ ክበርህ እየ እስኪ ንበል። ኣሜን፣ ኣሜን። እስኪ ሓንሳብ ንጸሊ፣ ምስዚ ክብሪ እተተሓሓዘ ክብርኻ ደሊ ኣለኹ ንበሎ እስኪ። ክብርኻ ኣርእየኒ፣ ክብርኻ እደሊ ምእንቲ ክፈርሓካ። እስኪ ምስ ፍርሓት ተተሓዘ እስኪ ጸልዩ። ኣብቲ ቅድሚ ኣምላኽ ኣብ ህይወትና ዘሎ ድፍረት ክጠፍእ ዝኽእል፣ እቲ ንእግዚኣብሔር ዝግባእ ክብሪ ክንህቦ ንኽእል ክብሩ ርኢና እዩ። ወጎይታ ኣብ ቅድሜኻ ጸልይ ኣለኹ፣ ክብርኻ ኣርእየኒ በልዎ። ክብርኻ ኣርእየኒ፣ ክፈርሃካ ክብርኻ ኣርእየኒ፣ ብፍርሓት ክግዝኣካ ክብርኻ ኣርእየኒ፣ ክፈርህ ክብርኻ ኣርእየኒ እናበልና እዚ ልቢ እዚ እንተዝህልዎ መን ምሃበ ኢሉ፣ መን ምሃበ? ዝፈርሕ ልቢ እግዚኣብሔር ኣብ ሰብ ክርኢ ከሎ ኣዝዩ እዩ ደስ ዝብሎ። ሰብ ክደሊ እግዚኣብሔር መብራህቲ ኣብሪሁ ኮለል ክብል ከሎ ተራእዩ ድሓር ኢልዎ፣ እንታይ ኢኻ ትደሊ ዘለኻ? ኣብቶም ሰብ እናሃለ እንዶ ኢሎሞ። እቲ ጽሑፍ ከም ዝብለና ግን እንታይ ዝብል? ኣነሲ ናብቲ ብልቡ ዝፈርሕን ዝርዕድን ሰብ ደኣ እየ ዝደሊ ዘለኹ ኢሉ። ኣምላኽ ኣብዞም ንዕኡ ዝፈርሕዎ ኣብኦም እዩ ዝኸብር፣ ኣብኦም ከዓ እዩ ግብሩ ዝገብር። እስኪ ንጸሊ ኣብ ቅድሚ እግዚኣብሔር። ቅዱስ ፍርሃት፣ ንዕኡ ዝግባእ ቅዱስ ፍርሃት ምእንቲ ክህልወና። ሃሌሉያ። ክርእየካ ደሊ ኣለኹ በልዎ፣ ብክብርኻ ክጥምተካ ደሊ ኣለኹ በልዎ። ኣሜን። ክብሪ እግዚኣብሔር ኣብ ዘለዎ ኣብኡ ፍርሃት ኣሎ። ንእግዚኣብሔር ዝኸውን ቅዱስ ምግዛእ ኣሎ። ሃሌሉያ። ኣሜን። ሃሌሉያ። እስኪ ጸሊ በዚ ሓንሳብ፣ በዚ ኣብ ቅድሚ እግዚኣብሔር እስኪ ሓንሳብ ገጹ ንረኣይ። ኣብ ህይወትና ዝረአ ኩሉ ድፍረት ርኢኹም፣ ካብቲ ክብሪ ክንርሕቅ ከለና እዩ። ካብቲ ናይ እግዚኣብሔር ህልውና ክንርሕቅ ከለና እዩ። ናይ እግዚኣብሔር ክብሪ እናተገልጸልና ክመጽእ ከሎ ግን ኣብቲ ህይወትና ፍርሓት እናመጸ እዩ ዝመጽእ። ኣብ ሰፈራ ዶ ንኸውን? በታ ካልኣይቲ ከዓ ንጸሊ እስኪ። ኣብ ሰፈራ ዶ ንኸውን? ወይልኹም ንብል፣ ሰብ ክንፈርድ ንውዕል፣ ሰብ ክንሓሚ ንውዕል፣ ርእስና ንርስዕ እኮ ካብቲ ክብሪ ምስ ረሓቕና እዩ። ክብሪ ዝረኣየ ግን ወይለይ እዩ ዝብል፣ ናብ ርእሱ እዩ ዘመልክት። እስኪ ክብርኻ ግለጽ እስኪ በልዎ፣ ክብርኻ ግለጽ በልዎ። ኣብ ህይወተይ ክብርኻ ይገለጽ በልዎ። ምእንቲ ርእሰይ ክጥምት ክብርኻ ግለጽ በልዎ ሓንሳብ። ኣሜን። ኣብ ሰብ ከነመልክት ወይለይ ዘይኮነስ ናብ ርእስና ክንርኢ። ኣሜን። ሓንሳብ በዚ ከዓ ጸልዩ። ሃሌሉያ። ገዛእ ርእስና ክንርኢ እግዚኣብሔር ደግፈና። ፈራዲ ኣብ ኣፍ ደገ ከለኻ ዝፈረድናዮም ዝፍረዱ ብኣና ኣዝዮም ብዙሓት እዮም። ርእስና ገዲፍና ወይልኹም ክንብል ንውዕል መሊእና ኢና እግዚኣብሔር። ሎሚ ግና ክብርኻ ኣብ ዙርያና የብርህ። ሎሚ ግን ሓይልኻ ኣብ ዙርያና የብርህ። ሎሚ ግን ጽባቐኻ ኣብ ዙርያና የብርህ። ኣዒንትኻ ንንጉስ ብጽባቐኡ ክርእዮ እየን፣ ብክብሩ ክርእዮ እየን ከም ተጻሕፈ፣ ሎሚ ንዓኻ ብክብሪ ምርኣይ ይኹን። ምእንቲ ርእስና ክንርኢ ብክብርኻ ምርኣይ ይኹን። ኣብቲ ክብርኻ ብርሃን ኣሎ፣ ኣብቲ ብርሃን ከዓ ገዛእ ርእስኻ ምርኣይ ኣሎ እሞ ካብ ወይልኹም ወፂና ወይለይ ክንብል ርእስና ክንርኢ ሎሚ ክብርኻ ኣብርህ፣ ክብርኻ ኣብርህ፣ ክብርኻ ኣብርህ። ሃሌሉያ። በታ ሳልሰይቲ ከዓ እስኪ ሓንሳብ ክንጽሊ ኢና። ስግደትን ኣምልኾን እስኪ ናብ ኣምላኽ ዝኸውን ኩሉ ግዜ ዘየመስግን ህይወት፣ ዘየመስግን፣ ዘየምልኽ፣ ዘይሰግድ ህይወት ክህልወና ኣይግባኣን እዩ። እቶም መላእኽቲ ርኢኹሞም፣ እቶም ሱራፌኤል ቅዱስ ኢሎም ስለ ዝርእዩ ነበሩ። ኣይጀመረን እኮ ኢሳያስ ወላ ሓንቲ ከይበለ ከሎ እኮ እዩ ንሶም ጀሚሮም ቅዱስ፣ ቅዱስ፣ ቅዱስ እዩ እግዚኣብሔር። ኣሜን፣ ኣሜን። ኣምላኽ ይሰገደሉ፣ ኣምላኽ ይመለኽ፣ ኣምላኽ ይዘመረሉ። ኣብ ኩሉ ቦታ ኩሉ ግዜ ንዑ ንቃነ፣ ነመስግኖ፣ ኩሉ ግዜ ነመስግኖ። እቲ ጽሑፍ ከምዚ እዩ ዝብል፣ ኩሉ ግሳዕ፣ ኩሉ ሳዕ ናይ ኣፍና ፍረ ከናፍርና ነቕርብ እዩ ዝብል። ኩሉ ሳዕ ትብል ኣላታ። ኩሉ ሳዕ ተመስገን ኣብ ህይወተይ እስኪ በልዎ። ምስጋና ይምሃረና ኣምላኽ። ካብ ምጉርምራም ክንወፅእ ምእንቲ ክብሩ ክንርኢ እዩ ዘድልየና። ካብ ምጉርምራም ዝኾነ ህይወት ክንወፅእ፣ ካብ ዘይጠቅም ነገር ኣፍና ክዛረብ ዝውዕል ክንወፅእ እንተ ደኣ ኮይኑ ክብሩ ብምርኣይ ኢና። ንዕኡ ምስ ረኣና ከዓ ኣመስገንቲ ኢና ንኸውን። ሃሌሉያ። ምስጋና ይምልኣዮ ኣፈይ እስኪ በሉ። ኣፈይ ኩሉ ግዜ ምስጋናኻ ምልኣዮ በልዎ። ምሉእ መዓልቲ ከዓ ምስጋናኻ ከዘንቱ እየ ኢሉ። ዳዊት ኣብ 71 ኣንብብዎ እንታይ ኢሉ? ኣንጊሂካ ንኣፈይ ምስጋናኻ ምልኣዮ ኢሉ። ምሉእ መዓልቲ ከዓ ከናፍረይ ምስጋናኻ ክትዛረብ እያ ኢሉ። ሎሚ እንታይ መሊእና? እሱ ኢና ንዛረብ። ክብሩ ኣብ ዘለዎ ኣብኡ ድምፂ ኣምላኽ ምስማዕ ኣሎ። ኣባጊዐይ ድምፀይ ይሰምዓ ስለ ዝበለ ቃሉ ኣብ ዘለዎ ኣብኡ ድምፁ ኣሎ። ክብሩ ኣብ ዘለዎ ኣብኡ ድምፁ ኣሎ። እስኪ ንጸሊ፣ ባዕልና ኸዓ ንለማመድ። ኣምላኽ ንገሌና ኣቦና፣ ንገሌና ሓወቦና ክኸውን ኣይክእልን እዩ። ንኹላትና ኣቦና እዩ። እቲ ምስማዕ ድምፂ ኸዓ ናይ ኩላትና መሰል ውልድነት እዩ ኣሕዋተይ፣ መሰል ውልድነት እዩ። ንኣምላኽ ብኻልእ ጌርካ ምኻድ እውን ኣየድልን እዩ። ባዕልና ክንለማመድ፣ ኣባጊዐይ ድምፀይ ይሰምዓ ኢሉ። ኣሜን። እስኪ ንጸሊ፣ ድምፅኻ ኣስምዓኒ፣ ደሃይካ ክሰምዖ እደሊ። ንኹሉ ተዛሪብካ ኣለኻ፣ ንዓይ እውን ተዛረበኒ፣ መንገድኻ ሓብረኒ፣ ዝገብሮ ኣፍልጠኒ በልዎ። እግዚኣብሔር ንሓደ ቀረባ ንሓደ ርሑቕ ክኸውን ኣይክእልን እዩ። ኣብቲ ክብሩ ኣብኡ ድምፁ ኣሎ። ክብሩ ክገልጽ ከሎ ምስኡ ዝወፅእ ናይ እግዚኣብሔር ድምፂ ኣሎ። ኣሜን። ሎሚ ክብርኻ ይገለጽ እግዚኣብሔር፣ ድምፅኻ ክንሰምዕ ክብርኻ ይገለጽ፣ ህልውናኻ ክንርኢ እግዚኣብሔር ድምፅኻ ይገለጽ። ድምፅኻ ግለጾ እግዚኣብሔር፣ ለኣኸና። ንመን ክልእኽ፣ መን ክኸደልና እዩ ኢልካ ከም ተዛረብካዮ ንኢሳያስ፣ ክቡር ኣቕሓ ንዓይ ክትኮነኒ ኢኻ፣ ኣብ ቅድሚ ነገስታትን ኣህዛብን ደው ክትብለለይ ኢኻ ከም ዝበልካዮ፣ ድሕሪ ብጸዳል ብርሃን ምግላጽካ ንጳውሎስ እውን ሎም መዓልቲ እግዚኣብሔር ምስዚ ክብሪ ዝገለጽካልና ምስኡ ዝወፅእ ድምፂ ይምጻእ እጽሊ ኣለኹ። ዘይባርያይ መን ጸማም፣ ዘይባርያይ መን ዕውር ኢልካ ኣለኻ። ባሮትካ ኮይንና ኣይንጽመም፣ ባሮትካ ኮይንና ኣይንዑር። ክብርኻስ ንርኣዮ ደኣ፣ ድምፅኻስ ንስምዓዮ ደኣ። ምስ ጸመሙኻ ባሮትካ፣ ምስ ዓወሩኻ ባሮርካ፣ ዘይባርያይ መን ጸማም፣ ዘይባርያይ መን ዕውር ኢልካ፣ ሎም መዓልቲ ግና ምኽፋት ኣዒንቲ ይኹን። ሎም መዓልቲ ግን ምኽፋት ኣዛን ይኹን። ወዲ ኣምላኽ ንዓኻ ንስማዓካ፣ ንዓኻ እግዚኣብሔር ኣምላኽና ንርኣይካ እዚ መዓልቲ ዝጸለኹ። ድምፅኻ ዝሰምዕ ህይወት ሃበና። ኣባጊዐይ ድምፀይ የለልያ፣ ድምፂ ካልእ ዘይሰምዓ ስለ ዝኾና ካብኡ ይገልባ እምበር ኣይስዕብኦን ተጻሒፉ ኣሎ እሞ፣ መሰል ውልድነት ዝሃብካና ውሉድ ኢና እሞ፣ መሰልና ኸዓ እዩ ክንሰምዕ ድምፅኻ። እንተ ብድቃስና፣ እንተ ብውነና፣ እንተ ብራእይ፣ እንተ ብሕልሚ እግዚኣብሔር ንልብና ተዛረቦ። እንተስ ብቓልካ ንልብና ብኹሉ መንገዲ፣ ብዙሕ መንገዲ ዘለካ ኣምላኽ ንልብና ተዛረቦ። ኣሜን። እታ ናይ መወዳእታ ክንጽሊ ኢና። ድምፂ እግዚኣብሔር ኣብ ዘለዎ ኣብኡ ምእዛዝ ኣሎ። ትእዘዝ ኢኻ። ሎሚ ኣምላኽ እንታይ እዩ ዝእዘዘኩም ዘሎ? እንታይ ክትገብሩ? ካብ ምንታይ ክትፍለዩ? እንታይ ክትገብሩ? ካበይ ክትርሕቁ? ናበይ ክትቀርቡ? ኣብ ህይወትና እንታይ ኣሎ? ሎሚ እዚ ብክብሪ እዩ ዝኸውን። ክብሩ ኣብ ዝተገልጾ ኣብኡ ምእዛዝ ኣሎ። ሎሚ ክእዘዘካ እስኪ በልዎ። ኣዳውኩም ኣልዕልኩም ጸልዩ። ክእዘዘካ። ንዓይ ለኣኽ፣ ንዓይ ለኣኽ፣ ንዓይ ለኣኽ፣ እኔኹ ንዓይ ለኣኽ እኮ ኢሉ። ናብ ካልእ ኣይትኺድ፣ እነኹ ንዓይ ለኣኽ። ሓጻጺብካኒ እንዲኻ፣ ከናፍረይ ለዊጥካዮ እንዲኻ፣ ቀዲስካኒ እንዲኻ፣ ካልእ ሰብ ጌርካኒ እንዲኻ፣ ክብርኻ ኣርኢኻኒ እንዲኻ፣ ድምፅኻ ኣስሚዕካኒ እንዲኻ፣ እኔኹ ንዓይ ለኣኽ በልዎ። እዚ ቃል እዚ እኔኹ ንዓይ ለኣኽ፣ መታዓይትኻ ክኸውን ንዓይ ለኣኽ እናበልኩም ጸልዩ። ኩላትና ንእግዚኣብሔር ኣገደስቲ ኢና። ኩላትና ንእግዚኣብሔር ኣገደስቲ ኢና። ኩላትና ኣካሉ ኢና፣ ኣካሉ ኢና፣ ኣገልገልቲ ኢና። ኩላትና ከነገልግል ኢና ተጸዊዕና። ንዕኡ ብዝተፈላለየ ነገር ከነገልግሎ ኢና። በልዎ እዚ ቃል እዚ ተኣመኑ። እኔኹ ንዓይ ለኣኽ በሉ። ክእዘዝ ንዓይ ለኣኽ፣ ክኸይድ ንዓይ ለኣኽ፣ ክሰምዕ ንዓይ ለኣኽ፣ ኣሜን፣ ኣሜን። በዚ ኣጋጣሚ ነዚ ጎይታ እዚ ኣብ ህይወትኩም ርእይዎ ትደልዩ፣ ቅበልዎ ትደልዩ፣ ነዚ ጎይታን ንጉስን እንተለኹም፣ ከይወዳእኹ ከለኹ ክጽልየልኩም ንምልክት ኣእዳውኩም ኣርእዩኒ። ድሕር ደየለና ግን ብጸሎት ክንውድእ ኢና። ኣምላኽ ይባርኹ። ሓራይ ሓወይ፣ እግዚኣብሔር ይባረካ። ካልኦት እንተለኹም ነዚ ጎይታ እዚ ንዓይ የድልየኒ ትብልዎ እንተለኹም፣ ካልእ እውን እንተሎ ንጽሊ። ምኽንያቱ ናብቲ ጓሳኹምን ሓላው ነብስኹምን ክትምለሱ ኣለኩም። ጽባሕ ድሕሪ ትንሳኤ ዝመጽእ ህይወት ንምርካብ በቲ ህይወት ዝኾነ ጎይታ ብኡ ምእማን እዩ ዘድሊ። ካልእ ምንም ነገር ኣየድልን እዩ። በቲ ምእንታኻ ዝሞተ፣ ምእንታኻ ከዓ ዝተስአ ወዲ ኣምላኽ ምእማን የድሊ። ሓወይ፣ ኣብ ዘለኻ ይኾንካ ክትጽሊ ኢኻ ደድሕሪ። እግዚኣብሔር ኣምላኸይ፣ ኣመስግነካ ኣለኹ። እዛ መዓልቲ እዚኣ ነቲ ንዓይ ኢልካ ዝሃብካዮ ወድኻ ካብ ሰማይ ዝወረደ፣ ምእንታይ ከዓ ዝሞተ፣ ዝተንስአ፣ ኣብ የማንካ ዝተቐመጠ፣ ተመሊሱ ከዓ ብኽብሪ ዝወስደኒ ወድኻ የሱስ ክርስቶስ ይኣምን ኣለኹ። ንሕሉፍ ነገረይ ኩሉ ብምሕረትካ ስለ ዘሕለፍካዮ፣ ብትዕግስትኻ ከዓ ኩሉ ስለ ዘሕመሓርካኒ፣ ውሉድካ ስለ ዝኾንኩ፣ መሰል ውልድነት ስለ ዝሃብካኒ፣ ወራሲ ስለ ዝገበርካኒ ኣመስግነካ ኣለኹ። ብሕጂ ዘሎ ህይወተይ ንዓኻ ከኽብር እዩ፣ ንዓኻ ክግዛእ እየ፣ ንዓኻ ክነብር እየ። ኣሜን። ጎይታ ነመስግነካ ኣሎና። በዛ ሰዓት እዚኣ ኣብ ሰማይ ኣብ መላእኽቲ ብዙሕ ሓጎስ ስለ ዘሎ፣ ዝተጀመረ ምስጋና ስለ ዘሎ፣ ብምኽንያት ምምላስ ዝኾነ ሓጎስ ስለ ዘሎ፣ መዝሙር ስለ ዝኾነ፣ ዕልልታ ስለ ዝኾነ ኣብ ሰማይ ነመስግነካ ኣሎና። ብሽም ኢየሱስ ክርስቶስ ስምካ ብሩኽ ይኹን። ንስኻ ንጥፉእ ክትደልን ከተድሕንን ኢኻ ዝመጻእካ። በዚ መዓልቲ እዚ ኸዓ እግዚኣብሔር ምድሓን ስለ ዝተረኸበ ነመስግነካ ኣሎና። ንውሉድካ ዝኸውን ውላድ ስለ ዝተረኸበ ነመስግነካ ኣሎና። ውሉድ ትንሳኤ ስለ ዝተረኸበ ነመስግነካ ኣሎና። ብምምጻእካ ንዓኻ ዝመስል ስለ ዝተረኸበ ነመስግነካ ኣሎና። ጎይታ፣ ስለዛ ማሕበር እዚኣ ጸለኹ፣ መመሊሳ ትውፃእ። ኣብዚ ከተማ እዚ ብርሃን ትኹን። ይበርኹ፣ ይዘርግሑ፣ የስፋሕፍሑ። ብሽም ኢየሱስ ክርስቶስ ንስምካ ኣብዛ ምድሪ እዚኣ ይግለጹ። በካይድኦም፣ ብናብርኦም፣ በዘራርብኦም ንዓኻ ዝመስሉ ውሉድ ኮይኖም ነዛ ምድሪ እዚኣ ይኽደንዎ። ለውሃቶም ይሰማዕ፣ ፍቕሮም ይሰማዕ፣ ሓድነቶም ኣብ ደገ ይሰማዕ። ኣብ ደገ ዘሎ ኩሉ ዕድል ይሃቦም፣ ይቀበሎም፣ ይስማዓዮም። ብሽም ኢየሱስ ክርስቶስ ንብዙሓት ንምድሓን ይኹኑ፣ ንምምላስ ተጠቐመሎም። ብሽም ኢየሱስ እጽሊ ኣለኹ እግዚኣብሔር፣ ከምቲ ንስኻ ትደልዮ ኮይና እዛ ማሕበር እዚኣ ኣብዚ ከተማ እዚ ቀንዴላ ከተብርህ እጽሊ ኣለኹ። ከምቲ ዝተምሃርናዮ እግዚኣብሔር፣ ንስኻ ብኹሉ ጓስዮምን ሓልዎምን። ከምቲ ዝተምሃርናዮ ንስኻ ብፍቕሪ እግዚኣብሔር እሰሮምን ጥመሮምን። በቲ ማእሰር ኩሉ ፍጻሜ ዝኾነት ፍቕሪ እግዚኣብሔር፣ ኣብ ፍቕሪ ንሓድሕዶም እግዚኣብሔር ሃልሃል ትብል ፍቕሪ ሃቦም። ንደገ ዘቕንእ ፍቕሪ ሃቦም። ነቲ ጥፉእ ዝመልስ ፍቕሪ ሃቦም። ነቲ ጥፉእ ዝመልስ ፍቕሪ ሃቦም ኢለ እጸሊ ኣለኹ። ጎይታ፣ ክብርኻ ኣብ ህይወቶም ይረአ። ብርሃንካ ኣብ ህይወቶም ይረአ። ይዘርግሑ፣ ይበርኹ። እግዚኣብሔር ይብዝሑ እምበር ኣይውሓዱ። ኣእጋሮም ኣብ ዘይቲ ይጥለቕ፣ ጽጉባት ጸጋ ይኹኑ። ዝረኣዮም ዘበለ ይፍተዎም። ዝሰምዖም ዘበለ እግዚኣብሔር ንምድሓን ተጠቐመሎም። እጽሊ ኣለኹ፣ ንሓይሎም ከም መዓልታቶም ኣዕብዮ። እግዚኣብሔር ይርከቡ፣ በረኸትካ ኣብ ልዕሊኦም ይኳሕኳሓዮም። ሓዳሮም ብኣኻ ይባረኽ፣ ውሉዶም ብኣኻ ይባረኹ፣ ትሕዝቶኦም ብኣኻ ይባረኽ። ንምድሪ ትበጽሓን ዕልቕልቕ ተብላ እንተ ጸሓይ ፈሎ እሞ፣ ዕልቕልቕ ዝብል በረኸት ኣብ ልዕሊ ነፍሲ ወከፍ ቤት ይምጻእ። እግዚኣብሔር ንስኻ ከም መጠን ሃብቲ ክብርኻ ብክርስቶስ ኢየሱስ ድሌቶም ዘበለ ክትመልኣሎም ብሽም ኢየሱስ ጸለኹ። ንኽብሩ ድማ ኣሜን። ጎይታ ይባረኽኩም። ተባረኹ። የሱስ ክርስቶስ ጎይታን ኣምላኽን እዩ። እግዚኣብሔር ኣምላኽ ይመስገን። ብዙሕ ዶ ተባሪኽና? ብጸጋ ኣምላኽ ብዙሕ ጠቒምና። እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። እስከ ንኣምላኽ ክብሪ ይሃቦ። እግዚኣብሔር ይመስገን። ክብሪ። ሃሌሉያ። ናይ እግዚኣብሔር ክብሪ እንተ ደኣ መጺኡ ሲ፣ ከምቲ ኩሉ ዝብሎ ዝነበረ እግዚኣብሔር ኣምላኽ ይመስገን፣ እንታይ ክገብር እየ ትብል። ንሱ ዝበለካ ክትገብር እግዚኣብሔር ኣምላኽ ይመስገን። ባዕልኻ ዝበልካዮ ዘይኮነሲ ንሱ ዝበለካ ጥራይ ኢኻ ትገብር። ሃሌሉ፣ ክብሪ ንኣምላኽ ይኹን። ኢየሱስ ክርስቶስ፣ ዋላ መዝሙር ዳዊት ምዕራፍ 27 እንተ ርኢናዮ እውን እግዚኣብሔር ኣምላኽ ይመስገን። ዳዊት እንታይ ኢሉ? ንእግዚኣብሔር ሲ ሓንቲ ነገር ጥራይ ለሚነ ኢሉ። ክልተ ነገር እውን ክብልን ሓንቲ ነገር ጥራይ እዩ። ሓንቲ ነገር ጥራይ ሃልያ ኩሉ ካልእ ኩሉ ነገር ብድሕሪኡ ስለ ዝስዕብ እግዚኣብሔር ኣምላኽ ይመስገን። ኢየሱስ ክርስቶስ ጎይታን ኣምላኽን እዩ። ውቃበ እግዚኣብሔር ንምርኣይ መቕደሱ ከዓ ንምምርማር ሲ ሙሉእ ዕድመ ቤት እግዚኣብሔር ክነብር ደልየ ኣለኹ ኢሉ። እግዚኣብሔር ኣምላኽ ይመስገን። እንታይ ሙሉእ ዕድመ? እንታይ ለሚኑ? ሃብተይ ለመነ፣ ክብረተይ ለመነ፣ ካልኣይ ለመነ። ክብሪ እግዚኣብሔር ጥራይ። ኣምላኽ ይመስገን። መቕደስ እግዚኣብሔር፣ እግዚኣብሔር ኣምላኽ ይመስገን። እግዚኣብሔር ይመስገን። ቅድሚ ናብቲ ሓደ ዘዳለዎ ነገር ኣሎ እሞ እንደ ፓስተር ክንጽልየልና እግዚኣብሔር ኣምላኽ ይመስገን። መጀመርያ እቶም መራሕቲ እንተ ደኣ ኣብ ቀረባ ሃሊኹም ክትመጽኹም እግዚኣብሔር ኣምላኽ ይመስገን። በዓል ሄኖክ ኣማንያን ኣሎ ዶ? ኢየሱስ ክርስቶስ ጎይታን ኣምላኽን እዩ። እግዚኣብሔር ይመስገን። ብሓቂ በዘን መዓልታት እግዚኣብሔር ብሓውና ገይሩ፣ ብፓስተር ገይሩ ስለ ዝባረኾ እግዚኣብሔር ኣምላኽ ይመስገን፣ ስለ ዝባረኸና፣ ስለ ዝጠቐመና እግዚኣብሔር ኣምላኽ ይመስገን። ብጸጋ ኣምላኽ ገና እውን ስለ ዝጠቅም እግዚኣብሔር ኣምላኽ ይመስገን። ንዓና ሓሊፉ ንወለዶ ስለ ዝኸውን ዘሎ እግዚኣብሔር ኣምላኽ ይመስገን። እግዚኣብሔር ይመስገን። ሃሌሉያ ማለትና ኮይንና ካብዚ ንላዕሊ ጸጋ ከብዝሐሉ፣ ካብዚ ንላዕሊ በረኸት ከብዝሐሉ፣ ካብዚ ንላዕሊ ጸብለል ከብሎ፣ ኣብ ልዕሊ ኩሉ ልዕል ከብሎ እግዚኣብሔር ኣምላኽ ይመስገን። ኣብ ልዕሊ ኩሉ እግዚኣብሔር ኣምላኽ ይመስገን። ተጽዕኖ ዝፈጥር ኦረዲ እግዚኣብሔር ይመስገን። ከምኡ እዩ ዘሎ፣ ግን መሊሱ እግዚኣብሔር ይመስገን ኣብ ልዕሊ ዝወለዶ እዚ ተጽዕኖ ዝገብር ኣገልጋሊ፣ ተጽዕኖ ዝገብር ሓይሊ ኣብ ልዕሊ ክወርድ እግዚኣብሔር ኣምላኽ ይመስገን። መመሊሱ እግዚኣብሔር ይመስገን። ከምቲ ሃዋርያት ሓደ ግዜ ጥራይ ጸልዮም ዘይኮነስ መመሊሱ ክብሪ ኣምላኽ፣ ሓይሊ ኣምላኽ፣ መንፈስ ኣምላኽ ዝምልኦ ዝነበረ እግዚኣብሔር ይመስገን። ሃሌሉያ። ኣብ ልዕሊኡ መንፈስ ኣምላኽ መልኽ መመሊሱ እግዚኣብሔር ይመስገን ብጸጋ ልዕል ክብል፣ ብጸጋ ጸብለል ክብል እግዚኣብሔር ይመስገን። ንበረኸት ክኸውን መመሊሱ እግዚኣብሔር ይመስገን። ንምስፋሕ ክኸውን እግዚኣብሔር፣ ንምድሓን ክኸውን፣ ንምምላስ ክኸውን እግዚኣብሔር፣ ንምጥዓይ ክኸውን እግዚኣብሔር። ሃሌሉያ። ጽልያ ኣለኹ ጎይታና ኣምላኽን ብየሱስ ክርስቶስ ስም እግዚኣብሔር ሓዳሩ ዘበለ ይባረኽ፣ ውሉዱ ዘበለ ይባረኽ፣ ትሕዝቶኡ ዘበለ ይባረኽ። ኣብ ዝኸዶ፣ ኣብ ዝኣትዎ፣ ኣብ እግዚኣብሔር ኣብ ሰላም ኣብ ዝብሎ፣ ኣብ ስርሑ፣ ኣብ ኩሉ ዘበለ እግዚኣብሔር ኣምላኽ ይመስገን። ሞገስካ ምስኡ ስለ ዝኾነ ስምካ ይባረኽ። እግዚኣብሔር ንምድርና፣ እግዚኣብሔር ጎይታ ስለ ንወለዶና በረኸት ጌርካ ስለ ዝሃብካና ንባረኸካ ኣለና። እግዚኣብሔር ኣምላኽ ይመስገን። እግዚኣብሔር ጎይታና ኣምላኽን መመሊስካ ሕጂ እውን ጸብለል ስለ ተብሎ ንባረኸካ። ኩሉ ኣብ ልዕሊኡ ዝልለም ዘበለ ማእለማ ግን ብየሱስ ክርስቶስ ስም ንግስጾ ኣለና። ብጎይታ ብየሱስ ክርስቶስ ዘይጠቅም ይኹን። እግዚኣብሔር ጎይታይን ኣምላኸይን ክብሪ ኩሉ ንዓኻ ይኹን። ኣብ ዝኣትዎ ኣብ ክምለስ ከሎ ድማ እግዚኣብሔር ቀቅድሚኡ ክትኸውን፣ ኩሉ ግዜ ምስኡ ክትኸውን ብየሱስ ክርስቶስ ስም ንጽሊ ኣለና። ክብሪ ኩሉ ንዓኻ ይኹን ብየሱስ ክርስቶስ ስም ኣሜን። ሃሌሉያ። ኢየሱስ ክርስቶስ ጎይታን ኣምላኽን እዩ። ኣምላኽ ይመስገን። ስለዚ ኣጽዒቕኩም ጸልዩ እሞ ቀልጢፉ ክምለሰና። ከምኡ ትደልዩን? እግዚኣብሔር ኣምላኽ ይመስገን። ኢየሱስ ክርስቶስ ጎይታ እዩ። ስለዚ ብብዙሕ መንገዲ እግዚኣብሔር ብኡ ገይሩ ስለ ዝጠቐመና፣ ብጸጋ ስለ ዝጠቐመና ክብሪ ንኣምላኽ ይኹን። እግዚኣብሔር ይመስገን። ንዓና ስለ ዝጠቐመና ከዓ እቲ ዘገልግሎ ዘሎ ኣምላኽ ኣይሕፍሮን እዩ። እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን።